ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ ከምዚ ትዕዘብዎ ዘለኹም ኣብ ዋካ ቲም እየ መፂአኩም ዘለኹ። ሕጂ ድማ ናይ ሎማዓንቲ ዕዱምና ቀሪበዮ ዘለኹ። ኣብ ግዜ ንእስነትና ብሓንሳብ ኣብ ሓንቲ ጉጅለ ኮይና ዝዓበና ስነ ጥበባዊ፣ ወይለይ፣ ትምሕሳው እንዲ ኣመል ኮይኑ ምስ የለኻን ኢለ ክጥቀመላ ሓሲበ እዛ ግዜ። እማ እንዳ ጸኒሕካ ርኢካ። ብዝኾነ ከም ዝትዕዘብዎ ዘለኹም ዓብን ፍትውን ገዲምን ዝኾነ ስነ ጥበባዊ ርእሶም ተወልደብርሃን ባራኪዮ ምሳይ ክጸንሕ። እንቋዕ ደሓን መጻኻ ባራኪዮ። እንቋዕ ደሓን ጸናሕካ ሄኖክ። ከመይ? ሰላም ዲኹ ኩሉ? ሰላም እዩ፣ ሰላም። ተጣፊእና ለንቅነስ ከኣ ኣይረኣኹኻን። እወ፣ ኣጋጣሚ ትማሊ ምሸት ጥራይ ኢና ተራኺብና እምበር ኣይተራኸብናን። ንዓኻ እዩ ዝቐሪበ ዘለኹ፣ እንዳበላዕኻ ማይ ከኣ ስተ። መውረዲ። ክንደይ ኢና ክንበልዕ እታ ሄኖክ? በጃኻ ተደልየና ጌርና ንውጻእ እምበር። ኣነ ብዙሕ መግቢ ቅርጸይ ክሕሉ ኢለ ስለ ዘይወስድ፣ ንስኹም ኢኹም ክትበልዑ ዝደልየኩም። ሕራይ፣ ከም መበገሲ ዕላልና ክኸውንሲ፣ ኣብ ካራክተርስ፣ ኣብቶም ጠባይ ትወሃቦም፣ ኩሉ ግዜ ዝተጸልኡ ጠባያት ኢኻ ሒዝካ ትመጽእ። ኣብ ገለ ኣብ መስገደላት ዘሕለፍካዮ ገለ ከኣ ሰሚዐ ኣለኹ፣ ብገለ ዕላላት ገለ። እሞ ከኣኒ ካብ ንዕኦም ምሓዝካ ዓዲ ትውዕልን ኢኻ። ኣይዕርፍን። ኣይትዕርፍን ኢኻ፣ እወ። ስለምንታይ እስከ ኣዕልለኒ? ብሓፈሻ ቅድሚ እቲ ነዊሕ ኢሉ ግዜ እንድሕር ርኢኻ ዝበዝሕ ስርሐይ ከምኡ እዩ ነይሩ። ከምዚ ናይ ክሪሚናል ገለ ጠባያት እዩ። ጭካነ በዚሑካ፣ ርጉም ዓድታት ኣቲኻ ሰብ ተባሳብስ፣ ከምዚ ትገብር፣ እዚ ትብድል፣ ገለ መለ። ሕጂ እቲ ሽግር ዋላ ሓንቲ ክትገብሮ ትኽእል ነገር የለን። እቲ ምርጫ ናይቶም ዝምልከቶም ኣካላት እዩ። እቶም ዳይረክተራት እዮም። ነዛ ስራሕ እዚኣ ፊት ክገብራ ክእል ኢሎም ድሕሪ ሂቦምኻ ትገብሮ እምበር፣ ከማይ ዝሓልል፣ ከማይ ዝድንግጽ ሰብ የለን። ዝገርመካ፣ ከም ሰብ ሓንቲ ዓይኑ ሰብ ድሕሪ ርኤ በቲ ጎድኒ ዓይኑ ዘይብሉ ወገን ከም ገለ እየ ዝሓስብ ብዛዕባኡ። ክንደይ ግዜ ዛረባ እየ ዘረባ። ኣነ ክድንግጽ ማለት እዩ። ክሰርሕ ከለኹ ግን ሰብ ከምኡ ብለና። ኣነ ጉዲለሉ ኣለኹ እየ ድብል። ሰብ ከኣ በርቲዑ ኣሎ፣ እዚ ኣዝዩ ሕማቕ እምበር ከምዚ ዶ ደኣ ኣሎ፣ ከምዚ ጭካነ ገለ ዝብል ሰብ ኣሎ። ብዝኾነ ግን ኣብቲ ካራክተር እቲ ምርጫ ነቶም ዳይረክተራት ንኦም ዝምልከት ስለ ዝኾነ ኣብቲ ስራሕ ጥራይ ንዓይ ድምልከተኒ። ገሊኡ ናይ ክድዓት እዩ፣ ገሊኡ ናይቶም ናይ ከምዚ ምስ ናይ ወያነ ገለ ብዙሕ ዝሰርሓናዮ ነገር ነይሩ። ኣብኡ እውን ዳርጋ ማለትሲ ናቶም ሓቀኛ ባህሪን ጠባይን ኣምጺእኻዮ ተላቢስካዮ ይብሉኻ። ምልባስ ዘድልዮ ኣይኮነን ናቶም። ታንቶ ምሳና እዮም ነይሮም። ምስ ተባላሸዉ ኣብቲ መስርሕ ዝመጸ ካልእ ኣጋጣሚ እምበር ምሳና ስለ ዝነበሩ ምሳና ኣብ ናቕፋ ነይሮም፣ ኣብ ሓልሓል ነይሮም፣ መዛርብትና እዮም፣ ብሓደ ንሰርሕ ነይርና ኮይና። ዳሕራይ ኣብ ካልእ ስራሕ ምስ ከዱ ተፈላሊና ማለት እዩ፣ ካልእ ዓለም። ሕጂ እዚ ንሶም ዝፈጠርዎ ኣብ ልዕለና ኸኣ ዘይኢዱ ስለ ዝፈተይዎ ንህዝባዊ ግንባር ከምዚ ዓይነት ክድዓት ከማን ንበይኑ እዩ። ኣይተራእየን። ኣይተራእየን። ዋላ ንክትሰርሕ እውን ዝደፋፍኣካ ኩነታት እዩ። ንሕና ጾምና ሓዲርና ነብልዖም። ማንም ተጋዳላይ ናይ ህዝባዊ ግንባር እቲ ዘርከበሎም ዝምስክሮ ሓቂ እዩ። ንሕና ዓሪቕና ንዖም ንኸድን። እንታይ እሞ ክንብሎ ኢና እሞ? ከምኡ ገይሩ ዝሕብሕበና ውድብ ተንረክብ ንሕና ንኢትዮጵያ፣ ወላሂ ኣብ 70 ከማን ኣይመብጻሕናዮን፣ ኣብ 69 መካረጅና። ከምዚ ንወያነ ዝተሓገዝዎ ብህዝባዊ ግንባር ዝተገብረሎም ምሕብሓብሲ ዝሕብሕበና ውድብ ተንረክብ ህዝባዊ ግንባር ወይ ሰውራ ኤርትራ ካልእ ታሪኽ ምተሰርሐ። ቅድሚ እዚ ኩሉ መስዋእቲ ክንድዚ ጉናይ ምወሰደ። ስለዚ ንሕና ንክንሰርሕ ዝደፋፍኣና እቲ ውሁብ ነገር እዩ ሓደ መጀመርያ። ካልኣይ ነገር ከኣ እንታይ ኣሎ ምስለካ፣ ከዳዕ ኮንካ ትሰርሕ ይብሉኻ። ከዳዕ እሞ ኣነ እንተዘይሰሪሐ ከዳዕ ክሰርሖ ኣይክእልን። ከዳዕሲ ከዳዕ ኮይኑ ተሰሪሑስ፣ እቲ ናይ ዝተራእየ ምዝራብ ባህሊ ዘለዎ ናይ ተጋዳላይ፣ ኣመልካ እንድዩ ዝደኣይ ናይ ክጠፍኣካ ኩሉ። ስራሕኻ ናታ ክጠፍኣካ ኩሉ። ስለዚ ረዲእኻ ክትሰርሖ ድሕሪ ኮንካ፣ ባዕልኻ ከዳዕ ክትከውን ኣለካ። ከዳዕ ኸኣ ምስራሕኻ፣ ከዳዕ እብሉኻኒ እዮም ሕጂ፣ ንዓይ ይስማዓኒ ከዳዕ ኢሎም ኢሎም። ኣበየነይቲ መዓልቲ ኢና እሞ ከዲዕና? ስለዚ እቲ ስራሕሲ ጸገም የብሉን ማለት እዩ። እስከ ሕራይ ደሓን ብዘይ ቃል ዓለም ከዕልለኒ እስኪ ወስ ከይልካ ትፈልጥ ዶ? ኣንታ ወስ ዘየብል ዲ ኮይኑ እቲ ኩነታት እሞ ላላ ክንሰርሕ ስለ ንደሊ እምበር ገሊኦም ዝገብርዎ ስራሕ ኣይኮነን። እቲ ስራሕ ከምኡ ንክትገብር ደፋፋእካ ክኾን እዩ፣ ግን ቁሩብ ከ ዋላ ገለ እንተዘይፈለጥካስ ገለ ንእሽተይ ከ ደይብልካ ዶ ትነብር ኢኻ? ፊልም እዩ እዚ፣ ድራማ እዩ። ድራማ ከም ሓቂ ጌርካ እንድሕር ወሲድካዮ ፌንት ኮይኑ መፂና ሓደ መዓልቲ ዝወድስ የፍርሃካ እዩ ከዓ። እቲ ዓልቴና መረብ እዩ ሓደ ዝዝክሮ። መፂኡ እቲ ጥቓይ ሻፎ በትርን ካላሽንን ሒዙ ነይሩ። ደም ድራር እዮም ዝብልዎ። መፂኡ እቲ ጥቓይ ማዕበል ከዓ በዚኣ ናባይ ኣቱ ነይሩ ክንዋሳእ። ክላ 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 ስኻ ትሰምዕ ኣይኮንካን ኢሉ ንምስላ ዘይነበረ ብድራማ ይሃድም በቲ ስቴጅ። ኣምፃ ኣቢሉ እዛ ብረት ከምዚኣ ምስ ገበራ ኣነ ከዓ ሽጉጠይ ናይ ጥይት ኣለዋ ናተይ ብረት እዩ ሽጉጥ። ዋ ይበሃል ሓሰን መራሒ ብርጌድ ናቶም ነይሩ። ቀደም ምሳና ቦጠሎኒ ሓደ ክልና ምሳና ዝነበረ እዩ። ተጠንቀቁ ሰሮ ሕዞ ሕዞ ምስ በሎ ተፈንዮም መፂኦም ሕዝዎ ነቲ ወዲ። ብከምዚኣ ተጋላጊልና እንቋዕ ኣይወዳእና ደም ድራሩ ምስ በሉ ንደሓር ትኽስታይ ከዓ ዋላ ብዙሕ ነገር እንድዩ። ነዚኣ ሕጂ ናይ ሓንቲ ኣጋጣሚ ናይ ዝብለካ ዘለኹ ከምኡ ክገብር ዝፈተነ እዩ። ሓደ እውን ከምኡ እንታይ በዚ ኮይኑ እዩ? ገመድ ኣእትይለይ እንታይ ኮይኑ እዩ? ናይ ጸሊእካ ሓደ ድዩ? ሕጂ እታ ድራማ እንታይ እያ ትብል ነይራ? ኣብ መርመራ ኣእትየ ይምርምረን ነይረ፣ ክልተ ኤርትራውያን እየን። ሕጂ ትምርመር ዝነበረት ኣጽብሀት እያ፣ ከም ነባሪት ኣብ ኣዲስ ኣበባ ጽቡቕ መናብሮ ዝነበራ። ሕጂ ናይ ወዳ ንክረምታዊ ማእቶት ኢላ ንኤርትራ ሰዲዳቶ ነይራ፣ ዓዲ ክላለኡ ከሎ እንደገና ከዓ ነዚ ናቕፋ መመረቕታ ኢላ ሓደ ጽምብል ንእሽተይ ገይራ ነይራ በዓል። ኣብ ልዕሊኡ ግን ሰይቲ ስዉእ ተጋዳላይ እያ። እያ ኸዓ። ሕጂ እዚኣ ክምርምራ ከለኹ ኖ ክጅምር ከሎ እታ ፊልም ቤን ኩሉ ዓጻጽየ ኢለ ኣነ ጅምር ዘለኹ። እሺ ወይዘሮ ለማሽ ቀደም ንእስነተይ እናሃለኹ ሃንግሎ ብሎ ኢትዮጵያ ዓድና ገጢምዋና ሕሱም ደርቀይ እማነይቲ እኳ ደርቀ ክበሃል ኣይከኣልን። ቀበጥበጡ ሻው ሕሱም ደርቀ ነበረ። ኣቦይ ንናይን ሸቕሊሎም ንሕመራ ብልኸዱ ዓሳ ሕመራ መፅያ ዓዲ ዝሄረ መሳፊራቶ ሻው ዝዓበያ ሓውተይ ሓመቐቲ ለስመራ ኢላ ንስራሕትኸ እማነይ ናብያትና ናብያትና እወ ኣስመራ ሓላል እንድያ ሓላል እንድያ ትብል። ናይ ኣስመራ ምሕላላለ ይኾነሎም ጸሎሎ ጽዋተይ ልሳ ዝዓባይ ሓተይ ልብለክን ቅምጥ ኢላ ዝቕምር ገጻ ለዓኽን እያ ትመስል ነበረት። ሃይዚ ለዓኽን ተሰሪዕኽን ምስዞም እስረኛ ላው ሽንቲ ቤት ትኸዳ ትርእየክንሲ እዚ ከብደይ ከዓ ሓውጭ ወጭ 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 እናበለኒ እሺ እሺ ኢላቱ ለምፃና ጉዳይ ንምእታው ኢለ ፍትሽ መዓት ዶኩመንት ነይርዋ። ነቲ ናቕፋ ንመመረቕታ ኢላ ዝገበረቶ ግብጃ ብድሕሪኡ ወዳ ክረምታዊ ማእቶት ትኸይድ ከም ዝነበረ ኣብኡ ጸንሕ ማለት እዩ። ሳልሳይ ናይ ስዉእ ሰብኣያ ከዓ ኣብኡ ጸንሕ። ኣብዚ ከዓ እነሀ መጠበር ዲፕሎማ ናይ ሻዕብያ እብል ነቲ ናይ ስውኣት ናይ ዝውሃብ ስውኣት ርእዩ። መስፍን ብርሃነ ሃብተ ልተሰወአሉ ቦታ ልተሰለፈሉ ዕለት 1980 ልተሰለፈሉ ዕለት ልተሰወአሉ ቦታ ሽረ እንዳስላሴ። ኣነ እኮ እንኮ ነገር ኣለዉ እዚ ይነግርመኒ። ሻዕብያ እንኮ ተጋድላይ ናይኦም ላብ ዝወደቆ ቦታ ብልጨነቀቶ እንኮ ሻዕ ሽረ እንዳስላሴ እንኮ ሻዕ ደብረ ታቦር እረ ሕልፍ ሓሊፍዎም ሸዋ ማእኸል ኣዲስ ኣበባ ከይብሉ እኮ ይብሎም። ወይ ክጠልምዎም ትብል ልዙይ መጣበር ዲፕሎማ ኢለ ሻዕ የብላ። ሓፍ ኢሎም እዮም ሕጂ ዝመፁኻ ኩሎም። ምክንያቱ ስቕ ኢሎም ክሰምዑ ስለ ዝፀንሑ ነታ ናይ ስውእ ወረቐት ምስ ተደረገ ዝተሰርበት እታ ቬትሮ ናይ ስውእ ክስበር ከላ ነብሶም ኣይቋፀሩን እዮም። ሕጂ ሓደ እዩ መፂኡ ብገለ ሓኒቑ ይድርብየኒ በሎ ምስኡ ተኣሽሙ ካብኡ ፋሕፋሕ ብልቲ ስራሕ ነቋርፆ። ተሲኦም ዝዘራረቡ ከም ብሓድሽ ንጅምር። ክንደይ እሞ ክትብሎ ኣብዚ ሓንቲ መርዓት ኣምፂኣ ጥዋዕ ኣቢላሃኒ ካርማ ኣይክእልን እዩ ዋላ ሓንቲ። እንታይ? ከምዚ ኢለ እንዳተዛረብኩ ከለኹ ሲ ነቲ መፂፅ ሰልዲ ሰሊማቶ ንዓይ ኣረጋሽ ስለ ዝፀልኣኒ ካልእ ድራማ እያ ዝኣጠረ። ኣነ ኸዓ ስእለ ስታይ ገብር ነይረ ንስኻ ኸዓ ርጉም ኢላስ ነቲ ስፒከር ኣይትሃርሞን ኣብዚ ደም ንደም ኣይኮን ኣፈ። ምክንያቱ እንታይ ትገብራ ትኽእል ሕጂ ነዚኣ መርዓት ተሃሪምካያ ኩሉ ስራሕ እዩ። ስለዚ ብዙሕ ሽግር እዩ ዘጋጥም። ዋላ እስኻ ኸዓ ኢላ ግን እንታይ እሞ ክትገብር እያ ዋላ ሓንቲ። ብጣዕሚ ፅቡቅ ፀጋ እዩ ግን ዝፈልጥ ኢኻ ምሽ? ኣነ የኽየፍ እየ ማለት ሲ ናይ ብሓቂ ልክዕ እዩ ዘሎ ማለት እዩ እቲ ኣክቲ እሱ እዩ ትፅበቆ እኮ። እወ፣ ማዕረ እቲ ሰብ ክፍንፍነካ፣ ሓሪቑ መፂኡ ክሓንቀካ ድኽእል። ይርዳኒ፣ ከምኡ ምዃኑ ርዳእካ እንዲ፣ ግን ገሊኡ እንታይ ይኸውን መስለካ? ንኣብነት ንስኻ ብድሕርኻ ከይፈለጥካ መፂኻ እንድሕሪ ብክ ኣቢሉካስ፣ እወ። ዘይትቋፀሮ ግብረ መልሲ ትህብ ኢኻ። ኣነ እኳ ይህብን እንዴ። ንስኻ ደኣ ምስኪን ኢኻ። ወዲ ዝጌር ኢኻ ንስኻ። በዚ ናብዚ እንዳሓሰብካ ከላ በዚ መፂኡ ድሕሪ ሃሪምካ ከምዚ ትብል ኢኻ። ሕጂ ገሊኦም በየን ከም ዝመፁኻ ኣይትፈልጦም ኢኻ። እምበር ከመይ ከማን ዝፃወሮም የለን። ኣይቲ ከመይ ኢለ ክሃርሞም? ኩሎም ተደኮርካ። ኩሎም እንዲዮም ዝፀልኡኻ። ስለዚ ንዓኻ ኸ ገለ ገጢሙካ፣ እንታይ ገጢሙካ ፈልጥ? ከምዚ ወስ ኢልካ ትፈልጥ ዶ ገለ ክስታ ክገብሩልካ ፈቲኖም? ኣንታ ባራኪዮ። ንሕና እኮ ምስቲ መዓንጣኹም፣ ምስቲ ነብስኹም ርኢና እኮ ኢና ዝሕቶ ዳሊና እምበር፣ ኣንዳ በየን ወስ ክብላ ኣንታ ባራኪዮ። ኣንታ ዳኸምኩም፣ ኣንታ እዛ ከምዚ ኣባ ግደፍዋ ተባሂሉ። ወሪድኒ እንታይ እሞ ወስ ክብል ኣንዳ ደሓን ኢኻ ማለት እዩ። ኣብታ ናይ ስራሕ ግዜ ትራኸቦም፣ ከከም ተኣማጻጽኦም ድሕር ቀሪብካዮም፣ ናብ ከምኡታት ብዙሕ ኣይትኸይድን ኢኻ። ከምዚ ናትኩም ከኣ ኣብ መድረኽ ገለ መለ ከኣ ኣጋጠመናን። ናብ ጎንፅስ ኣይትኸይድን ኢኻ። ኣይከይድ፣ እዎ። ከከም መጨሮም ረኽቡኻ እንዲዮም ንዓኻ። ገለ ዋላ ከምኡ። ከምኡ ወላ ኣብቲ ውልቃዊ ህይወተይ ድዩ? ኖ፣ ኖ። ኣብ ስራሕ ከለኻ ዝጨረሙ ኣለዎ እንዶ። ከምኡ ደኣ እወ መጺኡና ነይሩ ሓደ። እወ። ምስ ቦቲ ኢና ንሰርሕ ነርና፣ ናይ ጸልማት ሲን ነይራትና። እወ። ሕጂ ኣነ ኸኣ ተፈራሒ ክኸውን ደለኒ ኣብቲ ከባቢ ኢለ ሓሲበ ማለት እዩ። ኣታ ርሓቐልና እንዶ ገለ ኢለዮስ። ሽዑ ልክዕ ገንጨርጨር ምስ ጀመርኩሉስ ጥዑይ ኮይኑ። ፌክ እዩ ጸኒሑ። ፈሪሁ። እወ፣ ፌክ እዩ ክስታይ ገይሩ ነይሩ። ጥዑይ ኮይኑ። እዚኣ እንታይ ትምህረና? እዚኣ እንታይ ትምህረና? ናይ ላዕሊ ደፊርካ ምእታው ናብ ዝኾነ ነገር። ደፊርካ ምእታው? እወ፣ ከምዛ ናትካ። እታ ኺድ ንደልግስ ግደፈና ኢልካ። እሞ እሱ ኮኒ ንኽናገር እኮ እዩ ጥዑይ ኮይኑ። ባራኪዮ። ናይ ላዕሊ ውፅእ ተበሎሲ መሊሱስ ወሲኹ። ኣንቱም ንሕና ደኣ ንዓብር እንዲና ክዳን ናብ ተወፀአ። እዋ። ፍርቂ ሰዓት ቀጥቂጥኒ። ፍርቂ ሰዓት ሙሉእ ቀጥቂጥኒ። ኣነ ዝፈልጥ ምስ ሰብ ፍርቂ ሰዓት ኮፍ ኢልካ ሻሂ ትሰቲ እምበር። ትቕጥቀጥ ናይ ይብሉ ምዃኑ። እዋ። ቦቲ ከይነበረኒ። ቦቲ? ቦቲ ዳ ይሕብር። ንጸጋም፣ ንጸጋም፣ ንጸጋም ጥራይ ይብለኒ። ፈሪሕዎ እንዲ። ግደፈና። ከምዚ ከ ኣሎ ማለት እዩ። ስቕ ደሓይ። ዘይምሕታትካ ምሓሸኒ። ቧዕ። ኣንታ። ሞይ ትተዓደሎ፣ እንታይ እሞ ክገብር? ንስኻ ስኡልካ ጥቕጥቀጥ? እፍትን እንዴ፣ ኣንዳ። ኣይኮንኒ ግን። ኣይኮን። ከቢድ። ዋይ። ግደፈና። Natna Hair. 100% human hair. Your beauty is our duty. ሕራይ ጽቡቕ። እስኪ ካብኡ ወጺና ኸኣ ምስ ፊልም ዝበሃል ወይ ምስ ድራማ ሲ መዓስ ሌላኻ? ማት ቅድሚ ሜዳ ምውጻእኻ እውን ገለ ትርኢ ኔርካ ዲኻ? ከመይ እስኪ ነይሩ ዕለኒ? ብእውነት ኣነ ፊልሚ ይርኢ እየ ኢለ እንድሕር ተዛሪበ ከማንሲ ኣይጸብቐለይን እዩ። ምኽንያቱ ኣነ ዝዓበኹሉ ዓዲ ገጠር እዩ። ይርኢ ነይረ ካብ ሰብ ንላዕሊ እንተኢለ ከማን እቶም ቀጥታ ምሳይ ዝራኸቡ ፈልጥዎ እዮም። ኣበይ እየ ዝርኢ ነይረ፣ እንታይ እየ ኸ ዝርኢ ነይረ በለኒ። ኦኬ። ኣነ ፊልም ቀጻሊ ቀዳም ቀዳም እየ ዝርኢ ነይረ። ረቺ እዚ ናይ ጥልያን ናይ ኢየሱስ እዩ። ናይ ኢየሱስ በቃ ጓሳ ኮይኑ ማይ ክሃርሞ ባጊዕ ክሕሉ ከሎ በረኻ ምስኡ ክበኪ ውዕል። ሳንታ ሉቺያ ከምዚ ሞይታ ብሉኒ፣ ሳንታ ሉቺያ ኣብ መቓብር ከይዳ ንዓይ የቀባጥረ ይውዕሉ። ኩሉ እየ ደኣምኖ ድሪኦ ነይረ። ይርኢ ነይረ ፊልምታት። መወዳእታ ዘይብሉ ፊልም ኢና ንርኢ። ሳን ጁዜፕ ሕጂ ከምዚ ይብሉ። ንጥልያን ጨካን ናይ ፋሽስት ክብሉ ከለዉ ኣነ ቅበሎ ምስለካ። ምኽንያቱ እንዳ ጥልያን ተማሂረ ብንእሽተይ ስለ ዝዓበኹ። ፋሽስቱ እቲ ካልእ ወገኑ እዩ ሕጂ ረእዮ። እቲ ንሕና ኣብ እንዳ ጥልያን ንሪኦ ዘለና ሰብኣውነት ናቶም፣ ናይ በዓል ሶር ስቴላ፣ ናይ በዓል ሶር ጆና፣ ሶር ፈሬንሳ፣ ከመይ ገይረ ንዕአን ክስታይ ትቕበሎም ኢኻ? እወ፣ ሕጂ ፊልም ይርኢ ነይረ እየ። ሕጂ ሌላኻ ምስ ፊልሚ መኣስ ተልካኒ ኤላ ጁግራንደ ኔቪታ ገለ ንብል ብንኣሽና ጥልያን ኣብ 72፣ 73 ንሰርሕ ነይርና። ብትግርኛ ዝፀሓፋሉ ዝወሃበና፣ ብጥልያን ዝወሃበና ኣሎ። ኣፅኒዕና ብኡ ጌርና ጥልያን ንሰርሕ ነርና። ናይ ኢየሱስ ክውለድ ከሎ እዚ ሓገዝ ዝህቡ ዓበ ብዓቕሙ ሰብ ዕንጨይቲ ቁሪ ሃሪምዎ ኣሎ፣ ኣብቲ በዓቲ ተወሊዱ ኣሎ። ዕንጨይቲ ሒዝና ንኸይድ፣ መላእኽቲ ኮይና ብንኣሽቱና መንገፍገፍና ከም እንዳገበርና፣ ፓፓ ናታሌ ዝበሃል ኣሎ፣ እዚ ናይ ልደት። ኣብ ከምኡ ሰርሕ ነይረ፣ ባይዘወ ብንእሽተይ ከሎ። ዳሕረይ ግን ኣብ ህዝባዊ ግንባር፣ ኣብ ከበሳ ማሕበራዊ እዚ ሃገራዊ ባይቶታት የቕውም ነይሩ፣ ባይዘወ። በብማሕበራዊ ጉጅልኡ እቲ ሰብ ተወዲቡ ንሰርሕ ነይርና። ቅድሚ ምውፀኤ ህዝባዊ ባይቶ ናይ ዓድና ዝግበረሉ ዝነበረ ሓንቲ እንዳ ባቡራይ እንዳ ሃገራይ ገለ ዝብል ተኣሽሙ ነይራ። ንሳ ሰሪሓ ነይረ። ሕጂ እዞም ደቂ ዓድና ቀደም ዝፈልጡ ንቅድሚ ምውፀኤ ንዓ ዝክርዋ እያ። እወ። ፅቡቕቲ ክስታይ እያ ነይራ። ካብኡ ደንጉኹን ከዓ ኣብ ገድሊ ምስ ወፃኹ ኣብ 78 መወዳእታ ከዓ እዛ ባራኪዮ ሰሪሕናዮ ማለት እዩ። ባራኪዮ ብስራሕ ድያ ወፂኣ? ባራኪዮ፣ እወ፣ ብፊልም፣ ብናይ ኣቦይ፣ ኣቦይ ሲ ባራኪዮ እዩ ዝብላ ነፋሪት፣ ኣብ ባራኪዮ እዮም ዝብልወን እዘን ነፈርቲ። ሕጂ እቶም ናይ ቀበሌ ናይ ደርጊ ክምስርቱልና ኢሎም ዝመፁ ሰበ ስልጣን፣ በዓል ኢሳቅ ወዲ ቀሺ፣ በዓል ኣሕመድ መሓሪ፣ በዓል ወዲ ሃይለ ዝበሃሉ ነይሮም፣ በዓል ማትያስ ወዲ ገረዝግሄር ተሰማ፣ ምሳይ ዝሰርሑ እዮም ኣንጻረይ። ኣነን ሃብቶም ጸጋይ በርሄ ገለ ከዓ ከምዚ ተቃወምቲ ናይቶም መሳፍንቲ ኮይና ንሰርሕ ነርና። ሕጂ ነቲኦም ናይ ቀበሌ ክትከል ኣለዎ፣ እቲ ህዝባዊ ባይቶ ዝመስረቶ ህዝባዊ ግንባር ኮማዊ ሰረት ዘለዎ ናይ ህዝቢ ናይ ምምሕዳር ኣገባብ ዝተመስረተ ነይሩ። ሽዑ ብህዝባዊ ባይቶ እዩ ዝትከል። ምርጫ ናይ ህዝቢ ብዳኛታት ገለ መለ ቀደም ዝመሓደር ነይሩ። ሽዑ ግን ንዑ ቀይሮም ካልእ ግበሩ ኢሎም ስለ ዝመፁና፣ እቲ ህዝቢ ከዓ ነቲ ዝመረፆ ባዕሉ ስለ ዝደሊ ኣብኡ ተቃውሞ ነይሩና። ኣነ ሕጂ ቀንዲ ተቃዋማይ እየ ነይረ። ሕጂ ቅጭ ዝመፀ ነቲ ቀበሌ ናቶም ክንምስርቶ ወይ ክንቅበሎ ገለ ኣይቅበሎን እየ ነይረ። ሕጂ እሶም ብዛዕባኡ እንዳጎስጎሱ ከለዉ ካድሬታት እዮም መፂኦም በዚ ጦር ሰራዊት ኣኽቢሮምና ገለ። ኣነ ከዓ ኣብዚኣ እስከ እታ ካድሬ የብሎ ነቲ ካድሬ። እሺ ባባ ብለኒ። እወ እቲ ካልእ መፅናሕና ኣብዚ ናይዛ ብኣምሆይ ስብ እዚኣ እዞም ጥሩየን እዞም ተጋድሎንሲ ቶግ ቶግ ተባሂሎም ኣብዚኣ ሓያሎ ቀቲሎምሎም ነዞም ጥሩየ። እቶም ተጋድሎ በዚኣ ታሕቲ ኣፎም ሃዲሞም። ሕጂ ሕነ ንቐራናት ንጓዕማማት ኣነን ባሻይ በርሀን ኣብዛ ንሓሳር ሪኣህና እዛ ሸኾኽ እዛ ባራኪዮ እዛ ነፋሪት ማለት እያ። እዛ ለዃኺቶ እታ እዛ ናትኩም ትሰድዋ በዚ ኣዲስ ኣበባ እያ መፅያ። ደጊም ንህልካ ዘይራ ዘይራ እንዳርኤትና ምስ ነፀላና ከዓ ሰዲዳ ተገደፈታ ዜር ከዲድና እታ ትሕቲ ሓሰር እንዳ ባሻይ ገብሩ ሃዲማ። ካልኣይ ከዓ መፅኻ ሰዲዳ ተገደፈታ ከዓ ዜር ከዲድና ከዓ ስሒቱና ከዓ ብልዕልና ሓልፋ ኣብዛ ደንበ እንዳኹስቲ ዓሊባ። ሕጂስ በጃኹም እዛ ሸኾኽ እዛ ባራኪዮ እሰሩና መእሰሪ ተለኩም ሕዙልና ክብል እየ እምበር ካንዳ ዝወድሓንኩም ደሓን ሃበና ኢሉ ኮፍ ብል። እዚ ሰብ ትዋ ሕድ ብል ዝግንባር ናቕፋ ሰሜናዊ ሳሕልና ነርያ። በቃ በዓል ዘማች እዮም እቶም ሓለፍትና። ባራኪዮ ንበይንኻ እታ ተስምዕ ማይክሮፎን እሳ ጥራይ ፍለይሉ ሕዙሉ እዮም ድባ ናይ በይና ያላ። ኣብዚ ዝበልዎ እየ ሕጂ ዝቃወም ኣነ። ተቃውሞ እዩ እቲ ተቃዋማይ እዩ። በቃ ተቃዋማይ። ገለ ገለ ይዛረቡ። በቲ ገለ ርኢ። ኣብዚኣ እስኪ ካድሬ። ኣታ፣ እዚ ኣብዮትኩም ኣንገርጊሩ እኮ እታ ሓሞስቲ ዶ ደኣ ረኺቡ ይብል። ሕጂ ኣድጊ እየ ዝብል ዘለኹ ብተዘዋዋሪ። ኢሉ ይስሕቕ ሰብ ሕጂ። ኣብቲ ሓሙኽሽቲ እንገሪ ወዲ ሻውል እዩ ኣብኡ ምሸት ምስ ኮነሲ ኣየላን እኮ ኣብቲ ድርሰት። ሽዑ ወዲ ሻውል ትኽስ ኢሉ ብረት ሒዙ ምስ ኣምሰየስ ከምዚ ኢሉ ደቂሱ ነፀላ ኣብዩ ነይሩ። ዋርድያ ብኡ። ኣታ ዓባር ደኣ በሃል። ኣታ እቲ ኣብዮትኩም ኣንገርጊሩ እታ ሓሙኽሽቲ ዶ ደኣ ረኺቡ ደል ገለ። ኢትዮጵያ ትለምልም ኢሎም ከጨርሑና ከሎ ነጓድድ ትኹን መውዓሊ ኣእዱግ ኣታ ቤላ እታ መርዓተይ ንዕና ገዛ ገለ ኢና ንብልና። ሕጂ እቲ ኮሜዲ ባዕልና ኢና ሽዑ ንፈጥሮ። ሽዑ ንፍጠር። ስለዚ ካብ ቀደም ኣትሒዘ እዚ ስራሕ ናይ ታሽሙ ከም ዝጸንሓኒ ንምሕባር እየ። ጽቡቕ። ምስ ቀያሕቲ ዕምባባ ኢኻ ንሜዳ ተሰሊፍካ? እወ፣ እወ። እወ። ናይ ገሊኡ ኣሰላልፋ ሕጂ ክብድ ይብል እዩ። ገለ ናትኩም ከኣኒ ብኣንጻሩ ንኸይትወፍሩ ኢኹም ትልመኑ ነይርኩም። ገለ እስከ ዕለኒ ከመይ ከመይ ነይሩ ሽዑ? ንሕና እዚ ባዕልኻ ኢኻ ትኸይድ ለሚንካ ኢኻ እናቀባጢርካ እዩ። ብዝኾነ ንሕና ኣብቲ ናይ 78 ዳርጋ ተጋደልቲ ኢና ከይድና ነይርና ንሕና። ታዕሊም ንፈልጥ ኢና። ይዕልሙና እዮም እቶም ተጋደልቲ ኣለዉ። ስኢሎም ምሳና ዝውዕሉ ሙሉእ መዓልቲ። ፖለቲካ የምህሩና እዮም። ኣካዳሚ ንምሃር ኢና። ኩሉ ነገር ልክዕ ከም ሰራዊት ኢና። ካብ 76 መወዳእታ ከባቢ ንሕና ከምኡ ኢና። ብፍላይ እቶም ኣብ ገጠራት ነበርና። ብድሕሪኡ ከተማታት ክሕዝ ምስ ጀመረ ኣብ ደቀምሓረ ቀያሕቲ እምባ ዝበሃሉ ወዲቡ እቲ ርክብ ከዓ ኣብቲ ገጠራት እንዳዝሓለ ከተማ ደቀምሓረ ካብኡ ንዓዲ ሓውሻ ድፋዕ ግንባር ስለ ዝነበረ ናብኡ ከይዱ። እምበር ናህና ታሪክ ካብ ቀደም እዩ ዝጅምር፣ ካብ 76። ድሓር ግን ምስ ህዝባዊ ግንባር ምስ ኮና ኩሉ እቲ ሰርቪስ ናባና እዩ ነይሩ። ሽዑ እቲ ምዝላቕ ኮይኑ ማለት እዩ። ኣብ ምዝላቕ ንሕና ክንተርፍ ኣይንኽእል ኢና። ምኽንያቱ እቲ ኣረዳድኣና እንታይ ኮይኑ ዘሎ ተጋደልቲ ኢና። እቲኦም ጦር ሰራዊት ምስ መፁስ ፅባሕ ንግሆ ስማዕ እስከ እስኻ ርእሶም ባረክዮ እስኻ ከምዚ ኢልካ ምስ ገለ ኢሎም ዝብሉና ጥራይ እዩ ዝመስለካ። እወ ነዚኦም ከዓስ ከመይ ጌርና ክንረኣዮም እሞ ብኣካል ክንሪኦም ሲ ኣይንኽእል ኢና። ምስቲ ምስ ገድሊ ነዊሕ ምግባርና ልክዕ ተጋደልቲ ኢና ንሕና። ኣብኡ ከለና ንዓላ ንኸይድ ማለት እዩ። ስጋብ ዓላ ስድራኻ መፂኦም ወስዱኻ ሰድዎም ጥራይ ብሎም ከዓ እቶም ተጋደልቲ ምሳና ዘለዉ። ጊንዳዕ ነርና፣ ካብ ጊንዳዕ ውሰድዎም ይብሉ ነይሮም። ሕጂ ኣብ ጊንዳዕ ኣነ ወደ ሓብተይ ነይሩ ምሳይ ዝወፀ፣ ስድርኡ ተረሽኖም እዮም ኣብቲ ናይ ዕግርግር። እንዳ ኪዳነ ሓኪም ኣሎ፣ ተስፋ ሃይለ ብሎ ኣብዚ ናይ ባልኒክ ኣሎ ሕጂ ቤት ፅሕፈት። ሕጂ ካብ ክልቴና ሓዴና ንክምለስ ኣደይ ትልምኖ ዝነበረት ምልማን ክነግረካ ኣይክእልን። ደሓን ንስኻስ እዚ ቦ ዘኽታም ከ እንታይ ክገብር ከይድ ኣሎ ንዓ ተብለቶ ንወድኺ ገዲፍክስ ንዓይ ክትወስድኒ ይብላ ነይሩ። ከምዚ ረብሓ እዩ መሲልዎ ኮይኑ ኣብ ገድሊ ከዓኒ ዳርጋ ኣጋጣሚ ግን ኣትዩ እሱ ከማን ኣሎ። ስለዚ እቲ ግዜ ዝነበረ ምልማን እዩ። ለሚንካ ከማን ተሰሊጡ እኳ እዩ። ቅድሚ እቲ ቀይሕ እምባ ከልና ከማን እኮ ንኸይድ ነርና። በዚ ውግእ ኣሎ፣ በዚ ሰገነይቲ ይብሉና፣ በዚ ዓዲ ቀይሕ ንኸይድ ንልምን፣ በዚ ኮነን እቲ መኽተብ ይብሉኻ፣ እንጀራ በሊዕኻ ክሻ ምጻእ ይብሉኻ፣ ገለ ኮሎ ኢልና ንብሎ። ኣብቲ ምስ ተወደብና ኣብቲ ቀይሕ እምባ እኳ ምቁጽጻር ነይሩ ብኦም እኳ ናበይ ትኸይድ፣ ስለምንታይ ትኸዱ? ከም ኣድላይነቱ ክወስደኩም እዩ። ዘድልዮ ጉዳይ ስለ ዘሎ ግን ኣብዚ ትሰርሑ፣ ኣብዚ ትጉስጉሱ፣ ሕርሻ ሂቦምና መሬት፣ እቲ ሕርሻ እንዳልማዕና ንገብር ገለ መልታት። ስለዚ ጽቡቕ ዝኾነ ኣወዳድባን ኣተሓሕዛን ነይሩ። ህዝባዊ ግንባር እንድሕር ሒዙካ ከዓ እቲ ኣተሓሕዛ ናይ ተጋደልቲ ፍቕሪ እንድሕር ሓዲሩካ ክትፍለዮ ከቢድ እዩ። ጠቕላላ ዝኾነ ሰብ ከስምዓካ ኣይክእልን። ከም ኖርማል ሕማም ከይመስለካ። ስማዕ እንዶ ሄኖካ፣ እዞም ቆልዑት ብንኣሽቶም ኣብ ባህሊ ምእታው ኣብ ኩሉ ነገሮም ይጠቕሞም ዶ ይሃስዮም ኢልካ ትሓስብ? ከምዚ ናትኩም ዳርጋ ዓይነት ማለት እዩ። እወ፣ እወ። ቤላ ሕቶ እያ። ኣነ እንታይ ይብል መስለካ? ከም ርእይቶይ ኣብ ኣተዓባብያ ኣብ ገለ ነገር ሓደ ጸገም ኣለና። ኣብ ባህል እንታይ እሱ ከዓኒ ኣብቲ ሕብረተሰብና ማለት እዩ። እቲ ፋሚሊ እንታይ እዩ ዝብል? ግድነት ንእሸይ ቆልዓስ ትምህርቱ ጥራይ ይገብር ኣሎ ገለ ይብል እዩ። ታለንቱ ከነለልዮ ክንክእል ኣለና። ማለተይሲ ኩሉ ሰብ ኢንጂነር እኮ የድልየናን እዩ ንኤርትራውያን። እወ፣ ተጻዋታይ ኩዕሾ የድልየና እዩ፣ ተዋሳኣይ የድልየና እዩ። ገለ ሕጂ ነቲ ናይ ብሓቂ ታለንቱ ንዕኡ እዚ ክብል ከለኹ ግን እቲ ትምህርቱ ባዕሉ ፈልጥ ገለ ኣይኮነን። ብልክዕ ትምህርቱ እንዳሓለኻ ነቲ ቆልዓ ግን ናይ ብሓቂ ታለንቱ ኣጽኒዕኻ እንተጸቐጥካሉ ይሓይሽ። ሓደ ቆልዓሲ ኣዝዩ ክኢላ ተጻዋታይ ኮይኑ ንዓለም ሙሉእ ከዛርብ ዝኽእል ተጻዋታይ ብሽክለታ ክኸውን ድሕር ዝኽእል ኮይኑስ ስቕ ኢልካ ኣጽንዕ ኢልካ ዓንቂጽካዮ ትርጉም የብሉን። ሕጂ ካብ ብንእሽኡ ነቲ ናይ ብሓቂ ሞያዊ ድሕር ኮይኑ፣ ታለንት ድሕር ኮይኑ እቲ ቆልዓ ትምህርቱ እንዳተኸታተልካዮ፣ ንእሸይ ጠፍ እንዳበልካዮ ኣገዳሲ ኮይኑ ይስምዐኒ። ጽብቕቲ ናይ ብሓቂ መልሲ ረኺብካ ኣላ እምበር ናይ ብሓቂ። ምሽ ዶ? እወ፣ ዓጊብካ ኣለኻ። ካብኡ እንዳኻ ተኣሪኻ ስኻ። ካብ ብንእሽቶኻ ሪኦምኻ ያ፣ ገለ ክትከይድ እያ እዚኣ። እዚኣ ትኸይድ እያ። ሕራይ፣ ናብ ዝቕጽል ዕላል ከብል። ዳሕራይ ከ ካብ ቀያሕቲ ዕምባባ ናብ ተዋጋእ ሰራዊት መዓስ ኢኻ ሰጊርካ? ባዕልኻ ዲኻ ከ ኣኺለ ኢልካ ወይስ ባዕሎም እዮም ወዚዖምኻ? ኦይ፣ ኣብኡ ኸዓ መዓት ሽግር እዩ ዘሎ። ዜሮ ኸዓ፣ ዜሮ ሕጂ እንታይ እዮም ድብልዋ፣ መእተዊኣ ገፊሕ፣ መውፅኢኣ ጸቢብ እያ ትበሃል ቤት ትምህርቲ ሰውራ። ኣብ ቤት ትምህርቲ ሰውራ ንምሃር፣ ንምሃር ነርና። ኣብቲ ቅድሚኡ ዝነበረ ኣካይዳና፣ ናህና ዝንባለ፣ ናህና ስምዒት፣ ናህና ድሌት የንብቡ እዮም። ካብዚኦም ዝውዝዑ እንድሕሪ ተሪፉስ ክቕጽለልና ክእል ድዩ ክእልን ዝብል ክስትያት ኣሎ። ምኽንያቱ እቶም ጀማዓና መሳቱና ገለ መለሳቶም እዮም። ስለዚ እዚ ኣጋጣሚ እዚ ሻድሻይ ወራር እዩ ኣነ ዝኸተትኩሉ። 81 ናብቲ መወዳእታ ገጹ ቅድሚ እቲ ሻድሻይ ወራር ምጅማሩ በጋጣሚ ዝገርመካ ንዓይ ካብ ባህሊ እየ ከማን፣ ካብ ባህሊስ ንኽኸይድ ከም ዘለኒ ተወሲኑ ማለት እዩ። ንበይነ እየ ካብታ ባህሊ ከማን ወፂአ። ኩሎም እቶም ባህሊ ኣብኣ ኣለዉ፣ ኣብኣ ነይሮም ስጋብ መወዳእታ። ስጋብ ገለ ኣብዚ ባሕሪ ነጋሽ ገለ ከቲቶም ተሰውኡ ነይሮም እምበር ኣብኡ ነይሮም እቶም ምሳይ ዝነበሩ። ገሊኦም እኳ ሓደሽቲ ድሕረይ ዝኣተዉ እዮም ዝበዝሑ። ኤኒወይ ግን ካብኣ ንፊተውራሪ ሓደ ኮታ ተዋሂቡና ክንደይ ሰብ ከዱ ሰሌክት ገይሮም ሂቦምና። ትዝከረኒ ኣብ ተማሳጊና ምስቶም ቤት ትምህርቲ ሰውራ ኣብ ዓራርብ እያ ነይራ። ኣብ ወርሒ 11 ናይ 81 እዩ። መልጎም ኣብቲኣ ንቕበል፣ ካምቻ ኣብቲኣ ህቡና፣ ስረ ካምቻን ሓመድ ዝመስላ ሂቦምና፣ ሳእኒ ከዓ ኣብቲኣ ሂቦምና፣ ኣብቲኣ ነልሕማ ኣልጊርና ገይርና ካብቲ ዓራርብ ድጎየና። ከምኡ ኢልካ ሰብ ኣይተኣምኖን ኢኻ። ሂምቦል ኮፍ ኢልና ከምዚ ኢልና። ከምዛ ብድሕረና መፂኦም ዝመልሱና እዩ ዝመስለና ነይሩ። ጠራዕራዕ ድብል ጉያ እዩ ከማን እንዳጎየና። ኣብ ሂምቦል ተፀቢና ተወዚዕና ብኣቢልና ኣብ ግንባራት ኣቲና ማለት እዩ። ሓራይ ኣብቲ ሽዑ ብድሕሪኡ ዝነበረ ግዜሲ ኣብ ተዋጋእ ሰራዊት ኢኻ ነርካ። ኣብ ተዋጋእ ሰራዊት ኣብቲ ናይ ባህሊ ገለስ ኣይነበርካን። ኣብ ተዋጋእ ሰራዊት ኮይንካ ጸኒሕካ እቲ ዝደለኻዮ ናይቲ ሞያኻ ክትሰርሕ ኣኽእሎ ነይሩ ድዩ? ከምኡታት ተኽእሎታትስ ነይሩ ድዩ? እቲ ኲናት ገጽ ዝበሃል ዘይብሉ ጽቡቕ ኲናት የለን ድዩ ማለት ስእልካ ክትዛረብ ኢልካ ዘይኮይኑ በቃ ውቃበ ዘይብሉ ኲናት እዩ ነይሩ። እቲ ናይ ንሕና ዘጋጠመና ምስ ኣተናሲ ዕድል ኣይገበርናን። ምጽእ ኢልናስ ዝገርመካ ከማን ንምሸታይ ዝበሃል ቦታ ኣሎ፣ በዓል ኮከን ሓርማዝ ገለ ዝበሃል ቦታ ናይ እታ ሓይልና ዝነበረቶ። ንምሸታይ እንዳኣተናስ ካብቲ ክሳድ ክንወርድ ዝረኤናና ሽዑ መዳፍዕ ጀሚሩ። እቲ ሒዝና ዝኸይድ ነበረስ ኣንታ እግሮም ከይበጽሐ ኣብዚ ከቃብጾም እየን ጥራይ ኢሉ ብሎ ካብቲ እማን ተጸጊዕና ቁሩብ ካብ መፍገርገሊ ልትኮስ ነይሩ ርኢና ድዩ ዋላ እንደ ቁሩብ እንዳዝሓለ ከይዱ ኣርኪብናስ ምስቶም ኣሃዱና ተላሊና ማለት ሓጻር። ጌና እግሮም ከይኣተዉ። እወ። ደሓር ቁሩብ ተመሊስና ጸኒሕና ቁሩብ ምስ ተላለና መላለዪ ከኣኒ ካፋተርያ ዝበሃል ናይ ሓይሊ ገይሮምልና። ካፋተርያ እዩ ሽዑ ኣብቲ ካፋተርያ ትበልዕ እታ ናይ ካልኣይ ጋንታ ናይ ቀዳይ ጋንታ ናይ ሳልሳይ ጋንታ ገለስ ትላለ ማለት እዩ ምስቲ ሓይሊ። ከምኣ ምስ ገበርና እቲ ኲናት ጀሚሩ። እቲ ኲናት ናይ በዓል ናቕፋ ንሕና ዝነበርናዮ ክቱር ባህጊ ኣለና። ናይ ፊተውራሪ ባህሪ እሱ እዩ እቲ ፍሉይ ነገር። ኩሉ እቲ ሰውራሲ ልዕለይ ድብፅሖ የለን ኣብ ዝብል ስምዒት ኢና ንነብር። በቃ ንዓና ልዕሊ ዝኾነ ሓላፍነት ደሰክመና ንሽዑ ኢልና ዝመፃና ከማን ንመስለና ኣሎ። ነቲ ሻድሻይ ወራር ንህዝባዊ ግንባር ስለ ዝበርትዐ ከጥፍኦ ኢሉ ክንጠፍእ ኣለና ኣብዚ ወራር ዓይነት እዩ እቲ ኲናት ናና። ቡምባ ኢድ ትፍትኑ በዚ ካላሽን ትዋጋእ ብድላይካ ትዛበጥ ናጽነት ኣለና ኣተሓሕዛና ቅብጥሮት ማለት ዝተተሓሕዛ በታ ዘላቶም ሲ ከመይ ጌርካ ጽቡቕ ትገብረሎም ጽቡቕ ጌርካ ትሕዞም ነዚኣቶም ዝመስሉ ቆልዑት ከመይ ኢልካ ኢኻ ክስታይ ክስውኡ ክትሪኦም ገለ ዝብል ስምዒታት ኣለዎም። ብልዑ ኢኻ ከምዚ ኮኸሉ ንስኻ ፍትኑ ግድ ምሳይ እንዳ ተቐሪብካ ዘላ ብላዕ ጥራይ ንስኻ ናትካ ንብሎም። መኣዲ ከማን በይንኻ ፈልዩልካ ንሕና ይንበልዖ ኢና እዚ መኣዲ እዚ ብሓባር በትሪ ሒዞም ገለ እቶም መራሕቲ ጋንታታት ገለ መለ ትበልዕ ኣብኡ ኮፍ ትብል። ጽባሕ እዚ ብሬናት መንግስቲ ከምኡ ናባኹም ድዩ? እሞ ንስኹም ከ እንታይ ደኣ ትበልዑ ኣለኹም? እሞ ኢድኩም ውዒት ስለ ዘይትሕዙ። ዋ። ከምዚ ዓይነት ትብለካ መዓት ሓልዮት እዩ። እቲ ሓልዮት ከዓ መሊስካ ህይወትካ ንክትከፍል ዝደፍኣካ ክስታይ እዩ። ስለዚ ኣብቲ ናይ ፊተውራሪ ፍሉይ ነገር እንታይ እዩ? በቃ ብታህዋኽ መጺኻ ክስቶ ብረት ሂቦሞ ንዓይ ኮሎ ሂቦምኒ። ዋ ካብዛ ኮሎ ባቢ ከመይ ኢና እናገፍ ገለ መልታ ነቶም ሓለፍቲ ትልምኖም ገለ ከምዚ ጌርና ገለ ንገብር። ሽዑ መወዳእታ ባህሊ እንዲኻ ነርካ ስኻ ቤት ትምህርቲ ሰውራ እሞ ባህሊ ናይ ሓይሊ ኣሎ። ጃው ዓደስ ህቡና ቁሩብ። ካብቲ ናይ ሓይልታት ብዝሕ ትብል እያ። በይንና ከዓ ንድቅስ ዋርድያ ንወፅእና። ዜማ ዳሽም ሕጂ ባና ዜማ ፍትን እዩ ገለመለ፣ ኣነ ከምኡ ፍትን። ክራር ግጥሚ ፃወት እያ? ክራር ፃወት እያ። ክራር ወቅዕ ፍሉት ገለመለ፣ ኣነ ድሓር ክስታይ ነይርኒ። ዳሽም ከዓ ዜማ የውፅኣልና፣ ሓደ ከዓ መፅእ ተጣፋኢ በቃ። እስኻ ምሁር እንዲኻ ተባሂሎምስ ማስተርስ ዘለዎም ገሊኦም መዓት ናይ ዩኒቨርሲቲ መምሃራን እዮም፣ በዓል መምህር ገርላሴ ገለ ምሳና ኣብኡ ዝመፁ። ዓደስ ምብላዕ ጥራይ ኣይኮነን ብልና እቲ መራሒ ኢሉ መፅኡ። ዓደስ ክውስኸኩም እዩ ካብ ዘለዎ ንላዕሊ። እንጀራ መፀኩም ኣሎ፣ ዜማ ግን በቃ ን31 ክትሓልፍዎ ኣለኩም። ከምዚ ስእልካ ኣይኮነን። ገለ በለ ብለካ ትጣፋእ እያ ኩላ ግጥሚ ዜማ። ኣነ ከዓ ድራማ ከም ገለ ዓይነት ገይረ ክስታይ ይገብር። በቃ ሰራዊት ካብ ቀረባ እዩ፣ በቲ ናቱ ህይወት ኢኻ ከዓ ትሰርሕ። ትሰርሐሉ፣ እቲ ብሻድሻ ወርሒ ዝነበረ ጌጋታት፣ እቲ መስሓቓት፣ ገለ መለ ንዕኡ ክስታይ ጌርካ ካብ ኮሜዲ ትገብሮ። ናይ ብሓቂ በቃ ክፅለሉ ደልዮም። ብኡ ርኢና ሕጂ እቲ መራሒ ክፍለ ሰራዊትና፣ ናይ ብርጌድና ዝነበረ ክፍለ ሰራዊት ኣይነበረ፣ ሽዑ ብርጌድ እዩ፣ ኢሳያስ ወዲ ፍላንሳይ። እቲ ናይ ቤቱም ሰውራ ምጥዎ ኢልዎም። ንዓይ ባህሊ ጽውዑኻ ኣለዉ ገለ ኢሎም። ኣነ ባህሊ ከይድ ገለ ከይድ። እታ ናይ ባህሊ ብርጌድና ከዓ ሙሽክነይቲ ሽዑ መሳርያታት ኣይነበራን ብዙሕ። ፋኑስ ቤትሮማክስ ገይራ ገለ እያ ተርኢ ነይራ። ኣነ ከዓ ከመይ ዝበለ ጊታራትን ኦርጋናትን ገዲፈ እየ መፂአ ካብቲ ቤት ትምህርቲ ሰውራ። ሰውራ፣ ኣዎ። ፍጹም ኣይከውንን ኢለ እዮም ነይሩ። መራህ በጠሎና ህራይ ኢሉ ገለ ከም ገለ ጸይሞም ንሕን ጸኒሐ። ካብኡ ምልክት በል ክትመሃር ኢኻ ብሎ። ምልክት ከዓ ኣቢና። ድሕሪ ካልኣይ ግዜ እንደገና ከምኡ ምልክት። ሕጂ ኩሉ ኢና ንነጥፍ። ምልክት ከለኹ እየ ሕጂ ዝበዝሕ እዚ ባህሊ ናይ በጠሎኒ፣ ባህሊ ናይ ሓይሊ ዝገብሮ ዝነበርኩ። ኦኬ፣ ኣብ ምልክት ምልክት ኣለኻ? ተረኛ ካልኣይ ስለ ዘለን ንዑ ገዲፈ፣ ኣብቲ ተላማሚድካ ኣብቲ ስዋ ንገብረሉ ኢኻ ሕጂ። ከምኡ ጣዕጣዕ ንዓኻ ደንጉየና ነቲ ኮሜዲታት ነይሩ። ኮሜዲ ደይ ኩሉ እቲ ስራሕ። እወ። ብከምኡ በቃ ንሰርሖ ነይርና ማለት ድሕሪ ኩነታት እዩ። ብጣዕሚ ጽቡቕ። ኣነ ክሓስቦ ከለኹ ሕጂ በዚ ትዕለን ዘለኻ ወላ ከምኡ እውን ምልስ ኢልካ ምስ ብዙሓት ወይ መጽሓፍቲ ከተንብብ ከለኻ ገለ ብትዕልሎሲ ዘይተተንከፉ ኣዝዮም ዓበይቲ ታሪኻት ኣለውና። ኣዝዮም ዘይተተንከፉ፣ ጌና ዘይተበርበሩ። እወ። ነዚኣቶም ብመልክዕ ፊልም ጌርና ወይ ድራማ ጌርና ናብ ህዝቢ ንኸነቐርብሲ ቀዳምነት ሓላፍነት ናይ መን ኢልካ ትሓስብ? እዚ ሓላፍነት እዚ ማለት ብውልቅና ዝከኣል ኣይኮነን። ነዚ ስራሕ እዚ ብሓላፍነት ክወስዶ ዘለዎ እቲ ሚኒስትሪ ምክልኻል እዩ ይብል ብዓብዩ። እቲ ባህላዊ ጉዳያት ዝበሃል ከዓኒ ሓላፍነት ክስከሙ ኣለዎ። ብብቕዓት ነዚ ጉዳይ እዚ ከንፀባርቕዎ ዝኽእሉ፣ ክሰርሕዎ ዝኽእሉ፣ ክምዝገብ ስለ ዘለዎ ክምዝገብ ኢሉ እንድሕሪ ተበጊሱ፣ ቁጠብኡ ቁሩብ ክብድ ኢሉ እዩ፣ እቲ ወፃኢታቱ ከቢድ እዩ። ብዝኾነ ግን ካብኡ ሓሊፉ ካልእ ክገብሮ ዝኽእል ሰብ የለን። ብቁንጫል ቁንጫል፣ ብቁንጫል ቁንጫል ነናእሽቱ ትሪኦ ታሪኽ እኮ የገርመካ እዩ። ብድምር ኣብቲ ቦታ ከድካ እንድሕሪ ክትሰርሖ ኢልካ ተበጊስካ ግን ከም ዝብለካ ሕጂ እንዳደኸምና ንኸይድ ኣለና። ቀደም ኣብ በዓል ፎርቶ ክንጎዮ ከለና በዚ ፀድፊ ዋላ እቶም ዝስእሉና ገርሞም ነይሩ። ኣንበልበሊ ገለ ክንሰርሖ ከለና። ምኽንያቱ ከመይ ኢሎም በዚ ፀድፊ ይጎዩ ኣለዉ እዩ ዝብል ሰብ። ሕጂ ግን ኣሎ ኣብ ዝተፈላለየ ኩርናዕ ናይ ዓለም ኣነ ብዓቕመይ ዝፈልጦ ቦታታት ብዙሕ ኣሎ ታሪኽ ክስርሖ ዘለዎ። ግን እዚ ዝብለካ እዚ ድልየትን ባህግን እንድሕሪ ብፋካ ተሰንዩ ብግብሪ ክሰርሑ ዝብገሱ ሓይሊ ጉልበትን ኣሚኖም ዝኸዱ ሰባት ዘይሃልዮም ዋላ ሓንቲ ክኸውን ኣይክእልን። ስለዚ ብዓቢኡ እቲ ሚኒስትሪ ምክልኻል ክወስዶ ዘለዎ ሚኒስትሪ ምክልኻል ከዓ ልዕሊ ኩሉ ሓላፍነት ዝስከም። ምኽንያቱ ኣብ ዋልታ ከለና ዝሰራሕናዮ ስራሕ መዘከርታ ናይቲ ህዝባዊ ሰራዊት ሓርነት ኤርትራ ዝበሃል ንመሬታን ባሕራን ናይ ኤርትራ ሓራ ዘውፅአ ሰራዊት ናቱ ኣሰር ከይሃስስ ንዕኡ ንምዝካር ኢሉ ዝቆመ ሓይሊ ስለ ዝኾንና ኢና ርእስና ተኺልና ኣብ ዋልታ ንሰርሕ ነርና። እምበር ገንዘብ ረኺብናሉ ይንፈልጥ፣ ርኢናሉ ይንፈልጥ እቲ ስራሕ። እቲ ስራሕ ግን እቲ ጉጅለ ባህሊ ዋልታ ማለት ናይቲ ዋልታ ኮይኑ ንኤርትራ ሓራ ዘውፅኣ ሓይሊ ህዝባዊ ግንባር ሓርነት ኤርትራ፣ ህዝባዊ ሰራዊት ሓርነት ኤርትራ በሃል ከዓ ናይቲ ህዝባዊ ግንባር ህዝባዊ ሰራዊት ናቱ ባህሊ፣ ናቱ ባህሪ፣ ናቱ ሓይሊ፣ ናቱ ተወፋይነት፣ ናቱ ተበጃውነት እዞም መንእሰያት ወለዶ ክወርስዎ ስለ ዘለዎም ዘለዎም ተባሂሉ እዩ። ኢና ሰሪሕናዮ እምበር በሊዕና ኣይንፈልጥ፣ ሰቲና ኣይንፈልጥ። ኣምበልብል ክትሰርሕ ከለኻ እኮ መስዋእቲ ኣሎ። መዳፍዕ ኣሎ፣ ፋናጀር ኣብ ጥቓኻ፣ ጠያይት ኣሎ ዝባረቕ፣ ኣብ ናህሪ ክዕጸፍ ይኽእል ገለ። እዚ ኩሉ ድኻምን ሃልክን ክትሰርሖ ከለኻ፣ ህዝባዊ ሰራዊት ሓርነት ኤርትራ ዝሓልፎን ዝገብሮ ዝነበረ ጅግንነትን ብዝተኻእለካ ዓቕሚ ገለ ክተንጸባርቕ ምኽኣል ኢልና ዝሰራሕናዮ እዩ። ዋላ እዚ ናይ ጽንዓት ከምኡ እዩ። ዋላ እዚ ንጣብ ርብዒ ዘበን ድሕሪኡ ዝሰራሕናዮ ከምኡ እዩ። ስለዚ ንሱ ልዕሊ ኩሉ ሓላፍነት ክስከም ዘለዎ እሱ እዩ። ሚኒስትሪ ምክልኻል እዩ። እዚ ዛንታ እዚ ናይ ህዝባዊ ሰራዊት ተዘይዘንቲናሉ ከመይ ጌርና ኢና ክንከብር እሞ እቶም ተጋደልቲ ተባሂልና ንጽዋዕ? እንታይ ይፈልጥ ድዩ እዚ ትማሊ ተወልደ? ዋላ ሓንቲ እኮ ዝፈልጦ የለን። ንዝኾነ ነገር እኮ ከምዚ ቀሊል እዩ ዝመስለካ፣ እስኻ ስለ ዝሓለፍካዮ። እሱ እኮ ይፈልጦን እዩ። እዋ። ተጋዳላይ ማለት እንታይ ማለት ይብለካ ሕጂ ሓደ ወዲ 10 ዓመት ገለ። እንድሕሪ ተጋዳላይ እንታይ እዩ? ደሞዝ ነይርዎ ድዩ? ዋላስ ሓለፋ ስለ ዝረክብ ድዩ ስቕ ኢሉ ክንድዚ ዓይነት የማን ጸጋም ዝጻፋዕ? ነዚ ኩሉ ሓውን ቃጸሎን ስቕ ኢሉ ዝኣቱ? ነዚ ኩሉ ከርተትን ድኻምን ስቕ ኢሉ ተጻዊሩ ዝኸይድ? እንታይ ስእሊ ክወሃቦ ስለ ዝኾነ እዩ? ንመጻኢ ድዩ መብጽዓ ተኣትይዎ? ዋላ ነቲ ሽዑ ድዩ ዝረኽቦ ጉንዖ ኣለዎ? ዋ፣ እንታይ እዩ ነይሩ? ገለ እኮ ዝብሉ ኣለዉ፣ ገርሞም እዩ። እዋ። ስለዚ ክትሪኦ ድሕሪ ኮንካ ክስራሕ ኣለዎ እቲ ታሪኽ። ብትኽክል። ኣብዚኣ ኤርፖርት ዓሰርተ ክንደይ ሰብ እዮም ኣትዮም ምሽ ኣቃጺሎም? 18። እንታይ ኣለዎም እዞም ሰባት እዚኦም? 18 ደቓይቕ። እዚ ስራሕ እዚ ስጋብ ሕጂ ሰራሕናዮ። ነዚኣ ኣትዮም ድኩዕኩዕ ኣቢሎም እቲ ዝበሃል ዕላምኦም ገይሮም ወዲ ረጋሒት ኣብኣ ተሰዊእዎ ከልዕሉ ይክእሉን እዮም። ብዝኾነ ግን ተፋናጢሶም ወፂኦም እቲ ታሪኽ ሰሪሖም። እዚ ታሪኽ እዚ እኮ እንተዘይሰሪሕካዮ ተወዲኡ ማለት እዩ። እዋ፣ ወረ እቲ ዘሕርቐካ ነገር ከኣ ኣብ ከባቢኻ ብኻልእ እቲ መራኸቢ ብዙሃናት ኣብ ትጥቀመሉ ገለ ከኣ እቲ ናይ ገዛእ ታሪኽካ ከኣ ብኻልኦት ተወሲዱ ተወሪሱ ከኣ ጸንሐካ። ኣብኡ ኣለካ ሕጂ እቲ ዘገርመካ እሱ እዩ። ንኣብነት ናይ ባጽዕ ሓንቲ መጽሓፍ ጽሒፎም ነው። እቲ ሰብኣይ ተካል ጭሕሙ ኣብኡ ነይሩ ጀነራል ናይ ኢትዮጵያ። ኣብኡ ጀልፈፍ ክብል ጸኒሑ ኣብ ሰሊና መጺኡ ምስቲ ማሕሙድ ሓጂ ዓሊ ዝበሃል። እዚ ዓብድላሂ ሓጂ ዝበሃል ናይ 606 እቲ ጀነራል ጥላሁን ክፍለ ገለ ተሰሪዖም በቲ ምሩኻት መጺኦምሲ ከይወግሖ ከሎ ቀልጢፍካ እስከ ኣርሕቆም ኣብኡ ስውኣት ገለ መለ ነይሮምና ንሕና ኣብ ሰሊና እዩ እቲ ለይቲ ነው። እዚ ሰብኣይ እዚ ባዕሉ ተታሒዙስ ተዛሪቡ እቲ ጀነራል ሰዓቱ ከማን ነይራ ምስ ወዲ ኣልያላ ሕጂ ዝገርመካ ራዶ ከመይ ድበለት እቲ ናይ 606 ዓብድላሂ ሓጂ። እወ። ሓጂ ዓብድላሂ ሽጋራ ባክህ ገለ ብለኒ ኣነ ደመይ ፈሊሑ ኣለዉ ትሰሊና እየ ኢለን ኪድ እስከ ኪድ ሽጋራ ቀልጥፍ በጃኻ ነፋሪት ከይተርክበካ ርሕቆም ኢልና ናህና እዮም ሒዞምዎም ወፂኦም። እወ። ምስኦም ዝኸደስ ኣብ ጋዜጣ ናህና ተሓቲቱስ እባክህ የወንበዴዎች ፍጥነት በጣም ነው የሚያስደንቀኝ። በጋቴላ አካባቢ ተኩስ ተከፍተዋል ብለን ሰማን ነበር ገለ ኢሉ ዝዛረብ ነይሩ። እንታይ እዋኖም ግን ባጽዕ ኣትዮም ሲ ኣብዚ ሰሊና ተሓዋዊሶም ምሳና ምርዳእ ኣቢልና ቅልጣፍ እዮም። ናይ ብሓቂ ዘገርመካ ናይ ወንበዴታት ቅልጣፈ ይብል ነይሩ ሽዑስ ኣብዚ መጽሓፍ ዝጸሓፍዎስ ዋ ተጋሩ እዮም ሒዞማ ንባጽዕ ኢሎም። ይትረፍ ወያነሲ ሻዕብያ ከምዚ ሙሉእ ዓቕሚ ነበረን ኣብ ባጽዕ ዝገርመካ ውሑድ ውሑድ ዓቕሚ ሓንቲ ብርጌድ ናህና ነይራ ናይ እንዳ 49 ዓብዱረሚጥ ዝሓዛ ናይ 70 ከዓ ናይ እንዳ ፍሊቆስ ሒዝዎም ብኣሶሳ ነይሮም ብኡ ዝኣተው ነይሮም ብርጌድ እንዳ 70 ትበሃል ክፍለ ሰራዊት ካልእ ናይ ሜካናይዝ ኣህርታት እዘን ኣጋር ገለገለ ተዘይኮይኑ ኣብ ካልእ እዩ ዘሎ እኮ ሻዕብያ ኣብ ካልእ ወያነሲ ሽዑስ የገርመካ የሰንብደካ እዩ ንኸምኡ ኢሉ ክዛረብ ብፍላይ እሱ ምስ ተዛረበ ግን ሓደ እንደ ለባም ትግራዋይ ተረኺቡ በጃኻ ኢለካ ዘይወዓለ ትዛረብ ኣይነበርናን ኢሉ ሓደ መን እዩ ተኽለ ብርሃን ገለ ዝበሃል መሊሱሉ። ስለዚ እንድሕሪ ደጌርካ ኢና ንሃና ብሉ እምበር እንታይ ደኣ ክብለካ። ዋ ብዓብይኡ ኸስ እንታይ ይገርመና ሕጂ እዘን ሒደት ዝተሰርሓ ስራሓት ንታሪኽና ክውክላ ኢልና ከዘን ክትጠቕሰን ዝጸናሕካ ምስ በዓል ዲሶ ኣሎ ገለ ኣብ ዝሰርሑሉ ሲ ናይ ብሓቂ ኣብቲ ግንባር ከድኩም ኢኹም ትሰርሕዎ ኣብ ኣብቲ ዝነበረ ቦታታት ዳኸድኩም ነቲ ግንባራት ምስ ረኣኻ ንስኻ ከም ውልቀ ሰብ ከ እንታይ ዓይነት ተዘክሮታት ትገድፈልካ? ስተ ብላዕ ንዓኻ ኢለ እየ። ኖርማል፣ መዚ ዘረባ እኒ ምብላዕ ክእል ኣይክንበልዕ ኣይክስታይ። ይስምዓኒ፣ ማራ ስምዓኒ። ኣብቲ ግንባር ዝሰራሕናላ እዛ፣ ብፍላይ እዛ ናይ ኣምበልብሊ፣ ምስቲ መን ሽሙ ንካትዓላ ዝነበርና ምስ ፊዮሪ። ፊዮሪ። እወ፣ ንኣዜብሲ ቀዳማይ ጋንታ ገዲፍካ ቀዳማይ ቦጦሎ ንሳገር ገለ ዝብሎ። እወ፣ እወ፣ እወ። ንሱስ ድፋዕ እዩ ነይሩ። ብፍላይ እዛ ላስት ንሰላሕታ ዝተበገስናላሲ እንዳተደፋፋእና ካብ ኒኦ መፂና ንሕና ካብ ሳልፈር ዝብልዎ፣ ካብ በዓል ትክሰ ወፂና ሳልፈር፣ ካብኡ መፂና በዚ እንዳ በዓል ውፍያት ዘሎ ተረተር እንዳ ዱባለ ዝበሃል፣ ከምኡ ኢልና መፂና መርከብና ክምር ድንጋይ ሓሊፍና መፂና ስጋብ እዚ ፋርኔሎ ኢና ሒዝና ነይርና። ካብኡ ኢና ንሰላሕታ ተበጊስና ገዲፍናዮ ግንባር ናቕፋ ናይ ላስት 83 ኢና ገዲፍናዮ። ኣብቲ ድፋዕ ናይ ብሓቂ ከይድና ንሰርሖ። እቲ ሓይሊ ዝህቦ ነቲ ፊልም ከዓ እሱ እዩ። እሱ እዩ። ምኽንያቱ ኣብቲ ናይ ብሓቂ ኣብ ዲሲ ሰምዖም ነይረ ሓደ እቲ ዘገርመካሲ ነቲ ፊልምታት ሰሪሖሞ ዘለውስ ከምዚ ናይ ቴክኖሎጂ ዝፈጠሮ ምዕባለ ኣብ ሓደ ጋብላ ኣኪብካ ባሕሪ ፈጢርካ ገለ ትሰርሖ ኣይኮነን ናህና። ኣብቲ ባይታ ዝተዋደቕካሉ ቦታ ከድካ እዩ ዝስራሕ። ሕጂ ምኽንያቱ እቲ ቦታ ከዓ ማእለያ ዘይብሎም ኣዕሩኽትና ኣለዉ። ማእለያ ዘይብሉ ሰብ እዩ ዘዘክረካ እቲ ናቕፋ ዝበሃል። እዚ ናይ ብሓቂ ግን ክስራሕ ስለ ዘለዎ እቲ ስራሕ ትሰርሕ። ኣታ ከምዚ ገለ ገለ ኢልኒ ሓደ ግዜ ሓደ ኣብኡሲ ስቕ እስኪ በል በጃኻ ኢለካ ኢለ። ኣነ እኮ ተረግመ ብዕራይ ምስ ኣጣል ጓሰ ኮይኑ እምበር ኣብዚ ተዋጊኤስ ምሳኻ ናይ ብሕሶት እዋጋኣሉ ኣለኹ ነዚ ድፋዕ እዚ። ባዕለይ ዝሰኹዓትኮ ከናሎ ኣሎ ኣብዚ ክትፈልጦ ኢለ። ከመይ ጌርካ ንዓይ ከምዚ ትብለኒ እስኻ? ክርትም ኢሎም ኩሎም ስሕቑ ሽዑ። ኣታ ኣብዚ ዶ ነይሩ ይብሎም ከዓ ንሱ፣ ምኽንያቱ ኣይፈለጠን። እንታይ ክትፈልጥ ኣብዚ ነይርና። ኣብኡ ጠጠው ኢሎም ሕጂ እሶም ኸዱ ምሽ? እቲ ናይ ቀደም ተጋዳላይ ጠጠው ኣይብልን እዩ፣ እቲ ፊደልፖ ኮይኑ። ድንንሲ ኣለዋ ዘለዋ ኮይኑ ስማዕካ ኣብ ሕዳይ። ኣመል እዩ፣ እወ። ከምዚ ሕዳይሲ ዘለዋ ኮይኑ ስማዕካ በቲ ቅድመኻ ዘሎ። ኮሚታን ግኡ ተገቲሩ ርእየካ። እቲ ፊት ዘሎ ናይ ቀይሕ ታባ፣ ጨጓር ታባ ትርእየካ፣ ገለ በለ። እተን ኩጆታት እኮ ኩለን ነግራማት እየን፣ ሓዊ ኣለወን ካብኡ ዝሰደኦን። ሕጂ እቲ ልምዲ ነዊሕ ኣብኡ ክስታይ ክትገብሮ ከለኻ፣ ነተን ጎቦታት ክትርእየን ኣይትደልን ኢኻ። ከምዚ ትሕተአን ኮንካ ኢኻ ትኸይድ። ሕጂ እቲ ሰብ፣ እቲ ዘይፈልጦ ኖርማል እዩ፣ ሕጂ ክስታይ ትኸይድ። ኣብ ጥራይ ኢኻ ትኸይድ። ሕጂ እቲ ዝነበረ ሰብ ግን ፈልጦ እዩ፣ ዲሶሎ ሕጂ ፈልጦ እዩ። ዋላ ኣነ ፈልጦ እየ። ኣሎ፣ ዋላ ገሊኦም ተጋደልቲ ውፅ ዘለዉ ገሊኦም ነይሮም። ግን እቶም ካልኦት ዋላ ሓንቲ ይርድኦም፣ ኖርማል ስቕ ኢሎም ብላዕሊ ወፂኦም ብላዕሊ ከዱ። ኣይቀስድን እቲ ካልእ ግን። ናይ ብሓቂ ድዮም በቲ መኸይዲኡ ምሻሎ መንገዲ ነይርዎ ናይ ቀደም በቲ ከውሊ ከውሊ፣ ብኡ ኢና ንኸይድ ንሕና። ሓራይ፣ እስኪ ካብኡ ወፃኢ ኸ ናብቲ ናይ ኮሜዲታት፣ ኣብ ኮሜዲ ውሑዳትን ጽፉፋትን ብሉጻትን ዝኾና ኮሜዲታት ርእየልካ ኣለኹ። ገለ ካብኣተን ወያነ ናብ ጊሓቱ ዱባይ ኣትዩ ገለ ኣሎ። ኣዝዩ ተዘካሪ ስራሕ እዩ። ብፍላይ እቲ ናትካ ኣክሰንት ተደማምጻ። እዚኣቶም ከመይ እዮም እስኪ እቲ ኣቀራርብኦም ነይሮም? እንታይ እዮም ዝመስሉ ነይሮም እቶም ስራሕ? ከመይ ጌርካ ኢኻ ነቶም ኣክሰንት ኸ ትላመዶም ዲኻ ነይርካ? ሕጂ ኣነ እንታይ ክብለካ ተደልየ፣ ኣብ ኮሜዲ መጺና፣ ኣነ ኮሜዲ ይሰርሕ፣ ብዙሕ ይሰርሕ ነይረ ቀደም። እወ። ሕጂ እቲ ኮሜዲ እንታይ እዩ? ኣብ እዩ ገለ ኢልካ ኣይኮነን። ኣብ ነንሕድሕዱ ዝራጸም ዘረባታት ዝፍጠር ኣብ ሓንጎል ናይቶም ሰባት ስለ ትጻወት፣ ትጻወት። ሕጂ ንኣብነት ኣብቲኣ የኣረጋይ ትብል፣ እዚ ወዲቐ ጸንሖ ምሽ መጺጽ፣ ዋይ ገለ ብለኒ መጺኡ። የኣረጋይ ለይሰምዕ ሸይጣን እኮ እዩ፣ ኮሊሉ እኳ ነይሩ፣ ይሰምዓኻ፣ ዋይ፣ ዋይ፣ ታሊ ጀሞ እንድዮም ዝቐረ የብሉ፣ የኣረጋይ ገለ ብላ ኣብቲ ልዕለይ ኮይኑ። መወዳእታ ሕሜታ ገለ ብዙሕ ብቲኣ ኮይኑስ፣ ቁሩብ ተንቀሳቒሰ ነው። ወይ ዋይ፣ ዘረባ ብል ኸደና ናበይ ይኹን፣ ክናብቲ ናይዚ የኣረጋይ፣ ወይ ገለ ብል። እዚ እንታይ፣ የኣረጋይ እንታይ ኣጉዲኩም ይብል መጺኡ። ዋ፣ ደላ ንመሰ፣ እዚ በዚ እንተ ገለ ብል፣ ሓሙሽተ ሻዕብያ ብዙ ፍስስ ብልበሉ ንስቲ፣ ተወልኳቶም፣ ተወልኳቶም፣ ተወልኳቶም። እታ ክልተ ወዲኣ እታ ስታይ ዳውዚኣ ደብረያ እንዳዕላና። ዋይ ኣረጋይ፣ ዋይ። መን እዮም እዚኦም? ሻዕብያ ሻዕብያ ድዮም ገለ ኣለዉ ድዮም? ሻዕብያ ከለዉ ድዮም? ስቕ ኢለ ክፍኖ ጸኒሐ በዚ። ሻዕብያ ክብልሲ እንደገና ሻዕብያ ኣለዉ ድዮም? ሕጂ እዚ ኢታት እዩ ደስሕቆ ነቲ ሰብ ብቻ ኣለካ። ዋላ ወያነ ብጉሓቱ ድበይ ኣትዩ ዘየለ መብፅዓ ገብር ገለ እታ ሰዓት እንተውፂሕካላ ኣቡነ ኣረጋዊ ፀሃይ ነዚኣ ንዓኻ ማዳልያ እዛ ሰዓት እንኮ ክሽልመካ ኢሉ መዓት ሰዓት ከዓ ይደለኒ ኣብቲ ሳንዱቕ። ኤኒወይ ሕጂ እቲ ኮሜዲ ንሰርሕ ነርና፣ ብዙሕ ሰሪሕና። እቲ ላህጃ ኣይትሕተተሉ፣ ብዙሕ ኣይሕተተን እዩ። ምክንያቱ እዞም ጀማዓ እዚኦም ዳርጋ ክንደይ ኣዕሩኽትና ነይሮም እዮም ምስኦም፣ ክንደይ መጫረቕትና ነይሮም ምስኦም፣ ዋላ ንገብሮ ነይሩ መዓት ከምኡ ዓይነት ስራሕ። ስለዚ እቲ ዘረባ ናታቶም ንክለምዶሲ ሽግር ኣይነበረኒ። እንታይ ይገርመኒ፣ ኣብ ናይ ሜዳ ዝነበሩ ስራሓት ናይ ስነ ጥበብ ኣብ ገለ ቦታታት እውን ጠቒሱ ኣለኹ። ካብ ሜዳ ተጋዳላይ ናጽነት ጥራይ ኣይኮነን ሒዙ መጺኡ። ብጥዕናኣ፣ በቲ ናይ ፊልም ኢንዳስትሪ ድዩ ወይ ናይ ስነ ጥበብ ኢንዳስትሪ ገለ ክትሪኣ ከለኻስ ዳርጋ ሃገር ሒዙ እዩ ኣትዩ። ተረዲእኻኒ? ሕጂ ብቲ ዝነበረ እቲ ናይ ኢንዳስትሪ ናይ ስነ ጥበብ ተመሊሰ ክሪኦ ከለኹ ብዙሕ ናይ ፍቕራዊ ደርፍታት ይኹን ገለስ ኣይነበረን፣ ውሑድ እዩ። ኣይነበረን ክንብል ኣይንኽእልና፣ ውሑድ እዩ ግን ነይሩ። ስለምንታይ እዩ? እቲ ዝነበረ መሪሕነት ድዩ ከምኡ ዝእዘኩም ነይሩ ወይስ እቲ ህዝቢ ድዩ ደይሰምዖ ኮይኑ፣ እቲ ብስነ ጥበባዊ ድዩ ባዕሉ ደየዳሉ ኮይኑ? ካብ ምንታይ እዩ እዚ? ሰባብ እንዲኻ እስኻ፣ ከም ሰብ ብለካ ሓደገኛ እንዲኻ። ናይ ፍቕሪ ከነዕልል ተውዒልና ውድኣ እሞ እንታይ ኢና ክንመርሖ ደኣ ነቲ ህዝቢ? እዚ ክንዲ ገለ ኸውን ጾር ተሰኪምዎ ደሎ ኣብቲ በረኻ ከ መኣስ ዓዲ ኣትዩ ደኣ ስድርኡ ክርኢ? መኣስ እቲ ህዝቢ ቁሩብ መስተርሆት ክርኢ? መጻወቲ እኮ እዩ ኮይኑ ሎሚ። መይተጓጸለይ ስለዚ ባኖ ክሕቶ ከይሓይት። ኣትሓተበልካ እሞ ሕቶ ኢልካስ እንታይ ዲኻ ትሓት ዘላ? ዋይ፣ ምጉጣጥካ ኣይኮነን፣ ከረዳእካ እያ ንፍትን ዘለኹ እምበኣር። ደሓን ኣይትሰግር። ሕጂ እቲ ጉዳይ እንታይ መስለካ? ኣብ ሜዳሲ ወዲ ትኹል ሓንቲ ዶ ሰሚዕሉ? ብጻይ ዳይኺ ሓደ ካብ ኮኒ ባሪ ባሪኺ ትብል ደርፊ ነይራቶ። እንታይ ኢኻ እሞ ናይ ፍቕሪ ማን ክትብላስ ምስ ብጸይቲ ተሓዊሳ እያ ምሻልሃካ። ኣነ ጎምበል ሓወይ ንዓና ባይ ጓል ልበይ ከዓ ነይራ ናይ እንዳ 52 ደሪፋ ነይራ። መን እዮም ናይ ፍቕሪ ደኣ ክደርፍ ሻፍሻፉ ገይሮም ዶ ክጓየዋ ኮይኖም? መን እዩ እሞ? እንታይ ኢኻ እሞ ክትብል? ኣፍንጫኺ እዝንኺ ገለ ክትብል ኣይትኽእልን ኢኻ። እቲ ፍንጫ ንውድባ ኢላ ሒዛቶ ዝመፀት ኣፍንጫ እዩ። እቲ ስንኺ ፈስስ ገለመ መን ኢኻ ደኣ እስኻ ክትዛረብ ናይ ምግቢ ናኻ ደይትገብር? መን ስንኻ ሒዝካ ዲኻ? ኣፍንጫኻ ሒዝካ ዲኻ? ዓይንኻ ፍንጃል ዝመስል ናብ ጥይት ፅቡቅ ጌርካ ትኣቱ ትኾንካ ብኡ ክድረፈልካ ክእል እዩ እምበር ሕጅስ ናይ መን ዓይን ደኣ ናይ ውድብ ዓይኒ እንድዩ እንታይ ኣለካ ደኣ እንተበሉኻ እንታይ ክትብላ? ደስ ቦታ ኣለዎ። ፈረንሳውያን እኮ ናይ ፍቕሪ መኣስ ድዮም ገይሮም ደሪፎም? ናይ ናፖሊዮን ታሪክ ጽሒፎም ደሪሶም ምስ ወድእዎ እቲ ናቶም ኲናት ድሕሪ እኮ እዮም ናብ ፍቕሪ ኣትዮም። ናብ ፍቕሪ እኮ ፍቕሪ በዓል ገለ መለ ክስታይሲ ድሕሪ እቲ ራህዋ ምስ መጸ፣ ናጽነት ምስ ተረጋገጸ፣ ሃገር ናብ ምስ ከደ፣ እዚ ዘሎ ናይ ፍቕሪ ሕጂ እኮ ዘይኮነስ ካልእ ዓይነት ናይ ፍቕሪ እኮ እዩ ክመጽእ። ስለዚ እቲ ሓባራዊ ዕላማ ናብቲ መንነት ኮይና ደይነበረና ናይ ሶማል ፓስፖርት ጌርካ ትኸይድ። ሎሚ እኮ ብናህና ፓስፖርት እኳ ኢና ኤርትራዊ ገለ ኢልካ እኳ ክትኸይድ። ነታ መንነት እኳ እዩ ንምርግጋጽ እዚ ሰብ ዝረጋረግ ነይሩ። ስለዚ ዋላ እንተዘይነበረ ብሰውራ ናይ ፍቕሪ ደርፊ ዘሕምም ኣይኮነን። ናይ ፍቕሪ ደርፊ ኸዓ ንሓደ ክልፍልፍ ዝወዓለ ኣይኮነን ዝወሃብ፣ ዋላ ኣብኡ እንተተዋህበ። ናይ ዳንጉኡ መሬት ዘጽድፍ፣ ተኩሱ ደይስሕት፣ ድምብርጽ ዘይብል መዓንጣ ንዘለዎ ጅግና ኢኻ ትገልጽ እምበር፣ ደይዋጋእ እኮ ዝዛመዶ ስእን እዩ ሜዳ ትፈልጥ። ደይተዋጋኢ ተኾንካ መን ክዛመደካ? እንታይ ኢለን ክዛመዳ? ፈራህ ተኾንካ ኣብ ነቕፌታ ክሓፍራ ከምዚ ክብላ እንታይ ኢለን? ዝምድና ምስ ተፈቕዶ እውን መዓንጣ ዘለዎ እዩ ሰበይቲ ዝምድና ትገብር ገለ እምበር ከመይ ጌርካ ኢኻ እሞ ክትገብር? ንዕኡ ኢንካሬጅ ዝገብር ደርፊ መሰነይታ እሞ የለን፣ ኣይትሕሰቦ፣ ኣይትጸበ። ግን ኤኒወይ እቲ ደርፊ ናይ ፍቕሪ ዘይምውጻእሲ እቲ ምኽንያት እቲ ስራሕ ናብኡ፣ እቲ ክስታይናስ ናብኡ ይነበረና፣ እቲ ኣድህቦ። ብጣዕሚ ጽቡቕ። እሞ ከም መቐጸልታ ማለት ኣብ ካልእ ስራሓት ክትሰርሕ ከለኻ ካብኡ ውጽእ ዝበለ ጠባያት ክትወሃብ ከለኻ፣ ፍኹስ ዝበለ ምስ ናትካ ባህሪ ክመሳሰል ዝኽእል ገለ ጠባይ ከጋጥመካ ከሎ ኣዝዩ ዶ የሰልችወካ? መቸም ከከም ክስታይ እንድዩ። ኣነ ከምኡ ኮይንካ ትስምዐኒ። እወ፣ ሓቂ ይሓይሽ፣ ከቢድ ስራሕ ስለ ትሰርሕ። ፈታኒ፣ እወ። ካብ ዝኸበደ ናብ ዝኸበደ፣ ካብቲ ዝሰራሕካዮ ካብኡ ዝለዓለ እንዳኸድካ ክትከይድ። ስነ ጥበብ ብሓደ ሰብ ብሓደ ኢድ ስለ ዘይስራሕ፣ እቶም ደረስቲ ካብቲ ዝደረስዎ ንላዕሊ ክደርሱ ኣለዎም። እቶም ተዋሳእቲ ከዓ ካብቲ ዝተዋስኦ ንላዕሊ ክዋስኡ ኣለዎም። ተተሓሒዝካ እዩ ዝኽየድ ንምባል እዩ እምበር፣ እዚ ንኣሽቱ ደኣ ስራሕ ንዓና እኮ ብዙሕ ስራሕ ኣይኮነን። ግን እቲ ሰብ ከዓ እንታይ ይኾነካ መስለካ? እንተ ዓበኻዮም ሲ ከምዚ ንዒቑና፣ ከምዚ ገሊኦም ሕጂ እዞም ቆልዑ ሰሪሖም ሲ ዘይትገብረልና ብሉኻ። ነዚ ክገብሩልኩም ዝኽእሉ ብዙሓት ኣለዉ፣ ኪዱ እንዶ ትብሎም። ንኣሽቱ እቲ ድርሰት ከማን ትሪኦ ኢኻ፣ ኖ? እቲ ዓቕሞም ሲ ኣዝዩ ክስታይ እዩ። ይትሕት ገለ። እወ፣ ስለምንታይ ክትድህሎም ከዓ ኣይትደልን። እንተ ኣበኻዮም ጋዶ። ሕጂ ኩሉ ክስታይ ኮይኑካ ትኣትዎ ኣሎ ገሊኡ። እምበር ኣይጽቡቕን እዩ። ደረጃታት ናይ ተዋሳእትናን ናይ ስነ ጥበበኛታትናን ስለ ዘየለ ኣብዚ ግን ስእልካ ጥራይ ኢኻ ተንገርግር ትነብር። ዋላ ሓንቲ እንታይ ኢኻ እሞ ክትገብር? ዋላ ሓንቲ። እቲ ሞያ ዋላ እቲ ዓቕምኻ ኣብ ቦትኡ እንተሎ፣ እንድሕር ንዑ ደሳስዮ ሰንትራላይዝ ዝገብሮ ዘየሎ፣ ባዕልኻ ጥራይ ኢኻ እታ ናትካ ክብርን ታእሽሙን ትሕሉ። ንዓ እዚ ስብ ክስቶ ኣለካ፣ ከምዚ ዝዋሳእ ወይ ከምዚ ዝገብረልካ ሰብ ኣሎ ኢልካ ትሰዶ ትኽእል ኢኻ። ከምዚ ሕጂ ብፍላይ ድሓን እዩ። ኣብ ኣሃዱኻ እንተኾይኑ እኳ ይሕመቕ ይጸብቕ፣ እቲ ኣባል ስለ ዝኾንካ ኣብኡ ክትሰርሕ። ኣብዚ ሕጂ ግን ነጻ ምርጫ ኣለካ። ኣብ ከምዚ ዓይነት ስራሕ ኣነ ክሰርሕ ኣይክእልን እየ። እዚ ስራሕ እዚ ነዚኦም ሃብዎ። ክብድ ኢሉ ስራሕ ክህሉ ከሎ ከዓ ኣብ ከምኡ ክሰርሕ ዝበለጸ ኮይኑ ይስምዓኒ መስለኒ። ብጣዕሚ ጽቡቕ። ኣብ ክመልሰካ ሕጂ እውን ናብ እቲ ሜዳ ገጸይ። ኣብቲ ተዋጋኢ ሰራዊት ኣብ ዝነበርካሉ ግዜ ተመሊስካ ክትሪኦ ከለኻ፣ ካብ ሓደ ውግእ ጸኒሕኩም ዲኹም ገለ ምስ መጻኹም ሲ፣ ሓደ ባህሊ ዝበሃል ንሓደ ጥርኑፍ ኣሃዱስ ማዕረ ክንደይ ኣዛናዪ ወይ ማዕረ ክንደይ ኣገዳሲ ነገር ኢልካ ትሓስቦ? ከመይ ነይሩ እስኪ? እዚ እሞ ከዓኒ ጸወታ ዝበሃል የለን። ንሰራዊት ክነግረካ ባህሊ ወሳኒ ምዃኑ መብዛሕትኦም ሓለፍትና ፈልጥዋ እዮም እዚኣ። ምኽንያቱ ሰራዊቶም ባህሊ ክመጾ ኣለዎ፣ እዚ ጉጅለ እዚ ባህልና ሕጂ ኣዕሪፉ ኣሎ ኢሎም እዮም ባዕሎም ዝእዝዙ። ስለዚ ኲናት ኮኒ ይናፈቕ እኮ እዩ ኲናት ንሓንሳብ። የሰልቹ ከዓ ከም ኲናት ዘሰልቹ የለን ከዓ ምስ ጸላእካዮ ከዓ። ሽዑ እንታይ ኢኻ ትደሊ ሽዑ? ንእሽተይ ሙዚቃ ዋላ ካብታ ሬድዮ እንድሕር ሰሚዕካ ሲ ዘለዎ ክስታይ ካልእ ዓይነት እዩ። ምኽንያቱ ባህሊ ዝበሃል፣ እዚ ስነ ጥበብ ዝበሃል ቀሊል ነገር ኣይኮነን። ኣነ ሕጂ እንታይ ይኣምን መስለካ፣ ከም ሓቂ ጎስጓስ ነዚ ህዝቢ እዚ፣ ህዝባዊ ግንባር ነዚ ህዝቢ ኤርትራ ከብጽሓሉ ዝኸኣለ እኮ ሓያል ናይ ባህሊ ጉጅለታት፣ ናይ ጎስጓስ ጉጅለታት ስለ ዝነበሮ እዩ። ነዚ ሰራዊት እዚ ከመይ ገይሩ ጸላእቱ ዓቢጡ ከም ዝነብር፣ ዘሊሉ ከም ዝበልዕ ዝገብር ደርፍታት ናይ እዞም ስነ ጥበባውያን ኣሎ። ናይ በዓል ወዲ ትኹል፣ ናይ በዓል ፍሒራ ደርፍታት ናይ ሓያላት ነይሮም። በዓል ወዲ ዛግር ገለ ምታት ደርፊ ከም ገለ ዓይነት ሓይሊ ዝፈጥረልካ ኣሎ። ምኽንያቱ ነቲ ሞያኻ ብርግጽ እዩ ዝገልጾ። ኣጎትሲ፣ ኣጎት ክትሰምዖ ከለኻ እንታይ ክስምዓካ ክእል? እስኻ ንኣጎት ክኣቱ ከሎ ሰብቲ ናይ ምሸት ሸሽትኡ ክወስድ ከሎ እኮ ስማዕ፣ ዓጠም፣ ዓጠም፣ ዓጠም እናበለ እዩ ዝኣቱ ዘሎ። ኣብ ምንታይ ይኣቱ ኣሎ ግን ትፈልጦ እዩ። ብሰጣሕ ጎልጎል ኢኻ ትኣቱ ዘለኻ። ብድሕሪኡ ብደርፊ ክገልጾ ከሎ ነቲ ዝተረፈ ተጋዳላይ ይሰምዖ ኣሎ ስጋብ ሕጂ። እንታይ ክስምዖ ይኽእል? እሱ እዩ ሕጂ እቲ ሞቲቬሽን ነቲ ሰብሲ ናብ ገለ ክኣቱ። ከምዚ ድሓር ግናይ እዩ ዝንሃና ደርፊ ከምዚ እዩ ዘብለካ፣ ተረዲኻኒ? ዋላ እቲ ከምዚ ምባል ምንዓው ገለ ገለ ከማን ናብ ካልእ ነገር ዝደፋፍኣካ እዩ እቲ ናህና ህርሚት ዋላ እቲ ደርፍታት ናይ ጓይላና። ስለዚ ናይ ብሓቂ እምበር ኣገዳሲ ዋላ ድራማታትና፣ ድራማታት ኮኒ መርሓ እኮ እዩ። ናበይ ኢና ንኸይድ፣ እንታይ ኢና ክንገብር፣ እንታይ ኢና ክንኮን ዘለና ዝሕብር መልእኽቲ ዘሕልፍ ቀሊል ነገር ኣይኮነን እኮ። እወ፣ ዋላ እቲ ክብደቱ እውን፣ ዋላ ኣይንንበሮ፣ ዋላ ኣይንሳተፎ ክትሓስቦ ከለኻስ፣ ምሳኻ ሓደ ብጻይካ ዝነበረ፣ ሕጂ ቅድሚ ገለ ደቃይቕ ከፊልካዮ መጺኻስ፣ ንሱ ጥራይ እዩ ናብቲ ዝነበርካዮ ሰብ ክመልሰካ ዝኽእል። እቲ ናይ ባህሊ ሓይልስ ንሱ እዩ ኢለ ከቢድ እዩ። ምክንያቱ እዚ ብፃይካ ሓሊፉ እስኻ ብድሕሪኡ ካልእ ዓለም ክትርኢ ዘይኮንካ ናቱ ሒነ ክትፈዲ ዘግብረካ ሓይሊ እዩ እቲ ስነ ጥበብ። ስነ ጥበብ ነቲ ዝውዕሎኻ ነቲ ውዕሎ ናይቶም ዝበለፁ ስራሓት ኣብቲ መስርሕ ኮፍ ኣቢሉ ክገልፆም ከሎ ቅንኢ ሓድረካ ንዕኡ ክሰርሕ ኢልካ ከምኦም ክኾን ኣለኒ ኢልካስ ቅንኢ ክሓድረካ ዝገብር ስራሓት እዩ። ተጋዳላይ እንታይ እዩ እቲ ሓይሉ እንድሕር ኢልካ ተዛሪብካ ሜዳ ተጋዳላይ ሲ ፍልጠቱ ዘይዓብእ፣ ፍልጠቱ ዘይዓብእ ለዋህ ናይ ብሓቂ ዓቕሙ ዝፈቕዳ ከበርክት ዝፍትን ሰብ እዩ። እዚ ትምህርቲ ንብሎ እኮ እቲ ኣምሃራ ምሻሎ ክልተ ዓይነት ትምህርቲ እኮ እዩ ዘሎ፣ ግድላውን መኽዘናውን እዩ ዝበሃል ክትፈልጦ። እዚ ግድላዊ ዝበሃል ትምህርቲ ሰብ ተማሂሩ ነቲ ዝተምሃሮ ነቲ ዘጋጥሞ ሽግር ናይ ምፍታሕ ተኽእሎ ከም ዘለዎ ገይሩ እዩ ዝምህረካ እቲ ግድላዊ ዓይነት ኣምሃራ። መኽዘናዊ ዓይነት ኣምሃራ ከዓ ናይቲ ዘጋጥመካ ሽግር ናይ ምፍታሕ ተኽእሎ ከም ዘይትፈጥር ገይሩ እዮም ዝብሎ። ግድላዊ ዓይነት ኣመሃህራ እዩ። ኣካዳሚ በሎ፣ ቴክኒክ በሎ፣ ኣፅዋር በሎ፣ መኪና በሎ፣ እታ ዝፈልጣ ዘይቁጥብ ሓይሊ እኮ እዩ ተኣኪቡ ኣብዚ ንናፅነት ዝቃለስ ነይሩ። ከምኡ ስለ ዝኾነ እኮ እቲ ዜማ ወዲ ክስቶ ውፅዋ፣ ግጥሚ ክስቶ ገይሩላ፣ ክስቶ ኣራንጅመንት ገይርዋ፣ ኣብ ከምዚ ዓይነት በፂሓ መስደመም ዜማ ትኸውን። ብደይ ቁጠባ ብዘይ ሕብእ እዩ ድህበካ እቲ ዓቕሙ። ኣብዚ እኮ ግድላውያን ሰብ ስነ ጥበባውያን ከለዉ ናብዚ ሕጂ እንድሕር ርኢኻዮ ዋላ ሞያውያን ነታ ቴክኖሎጂ ከይትቀድሓስ ከምዚ ኢሉ ተጎንቢሑ እግሩን ገታቲሩ ዝገብራ ከሎ ከይትሪኦ በዚ ሕሊፍካ ገለ ከምኡ ይኮነን ተጋዳላይ ዘላቶ ነቲ ብፃይ ዘካፍል። ብዘይ ዝኾነ እወ፣ ሕጂ እዚ እቲ ብልጫ ናይ ሓይሊ ናይቲ ስነ ጥበብ ተረአ እቲ ጋዳዳዕ ገለ ደርፊ ናይ በዓል ወዲ ትኹል ክሳብ ሕጂ ሲ ዋላ ንህዝቢ ዝኮፍ ኢሉ ዝነበረ ስምብራት ገብረሉ እሰምዕ ነይረ። ሕጂ ናይ በዓል ብርጌድ ደርፊ ርእዮ ሓፃር ከምዚ ሳምፕል ኣብነት ገይሮም ነዚ ስውእ ብፃይ ከይደ ንክስቶ ኣታ ክስቶ ደኣ ከምዚ ተሰዊኡኒ ከይደ ገዝኦም እየ ስድርኡ ረኺበዮም። እቲ ወዱ ከማን ልክዕ ኢሉ ንዑ መስል ኣብኡ ረኺበዮም። በል እሞ ኣነ ከዓ ሃድና ተወጊአ መፂአ ኣለኹ እሞ ከርክቦም እየ ገለ ከይዱ ሓፃር ርኢኻ ሲምፕል ከይዱ እቲ ሓደ ተጋዳላይ እሱ ክራር ጀሚሩ ደርፊ ከም ዕድርኻ በፂሐ ገዛኻ ሓቂፈ ስዕሜ ወድኻ ይበስል ንዓኻ ነቲ ክስታይ ኖ። ሕጂ ብልክዕ እቲ ክስታይ ዝመፅእ እቲ ናይ ሰብ ስምዒት ዝትንክፍ። ዝትንክፍ። እዚ ስለ ዝኾነ ከዓ እቲ ጥበብ ንሰራዊት፣ ሰራዊት ኣይኮነን ንህዝቢ፣ ንማንም ዝኾነ ተወሊደ እየ ድብል እቲ ናቱ ባህሊ በቲ ናቱ ቃና በቲ ናቱ ትራዲሽናል ነገር እቲ እንድሕር ተናኺፍካዮ ዘይንቀሳቐስ ሰብ የለን። የለን። ሕጂ ኸ ኣብቲ ሰራዊት ከድኩም መደባት ትመርሕ ዘለኻ ገለ እዋ። እዋ፣ ከምዚ ብዙሕ ኣይኮነን ማለተይ። ኣነ ምስ ሚኒስትር ምክልኻል ኣይኮንኩን፣ ሚኒስትርታተይ። እዋ። ኣብቲ ሚኒስትርታት መፀና እዋን ምስ ኮሚሽን ባህልን ስፖርትን ስለ ዘለኹ ማለት እዩ። እዋ። ቅድሚ ክልተ ሰሙን ከማን ኣብ ባፅዕ ነይረ ምስዞም ኣብኡ ዘለዉ ሕጂ ተምሃሮ መፂኦም ዘለዉ ሰራዊት ንዕኦም ክንርኢ ከይድና ነይርና። ኣብ ገለ ገለ ድማ ከም ተደራቢ ንሓንቲ ዝኾነት ኣሃዱ ከዓ ድሕር ደድልያ ኮይኑ መርሓ መደብ ገለ ከዓ ይኸይድ እየ። ኣዝዩ ደስ ዘብል ወኒ ዘለዎም ሰራዊት እዮም ዘለውና። ፅቡቅ ዶ ክስታይ ገይሮም? ብጣዕሚ ፅቡቅ፣ ብጣዕሚ ገለ ዓይነት። ነቲ ዘሎ ብምሉእ ዓይነት ብድሆታት ገለሲ ኣብ ተቐሪቦም ዘለዉ ድሕጉሱኻ ሞራሎም ገለ መሊኦም እዮም ዘለዉ። ናብ 98 በል ክመልሰካ ሕጂ ከዓ ባራኪ ሓወይ። ናይ ደሓን? ናይ ደሓን። ናይ ደሓን፣ 98። ኣብ ጎስጓስ ሓበሬታን ተመሊስካ ትሰርሕ ነርካ 98። እወ፣ እወ። ናብ ተን ሰራዊታት ዘለዎ ወራር ወያነ ነይሩ ሽዑ፣ ናብቲ እቶም ሰራዊታት ዘለዎ ቦታ ከድኩም ምርኢት ተርእዩ ነርኩም። እወ። እቲ ስምዒት ከመይ ነይሩ? ከመይ ጸኒሕካ ናይቲ ዋርሳይ ዝበሃል ስምዒት ከ? ከመይ ትገልጾ እስኪ? ሕጂ ናይ ዋርሳይ ስምዒት፣ ናይ ከኣሎ ስምዒት ገለ መለ ኣነ እኳ ብዙሕ ኣይትርዳእኒ እያ። ምኽንያቱ እንታይ ኢኻ እሞ እንድሕር ኣነ ሸይጣን ነይረ ሻዕብያ፣ እቲ ምንኣሰይ ዘሎ ሓወይ ከዓ ሸይጣን ከም ዝኸውን ፍሉጥ። እንታይ እሞ ክኾኑ እዚኦም ሰባት እዚኦም? ሕጂ እቲ ክስታይ ዝበሃል እታ ወታደራዊ ታዕሊም ይምሃሩ፣ እቲ ሓፈሻዊ ፖለቲካ ከዓ ፖለቲካ ዘድልያካ ኣይኮነትን ነይራ። ድሕሪ ክንደይ ኩናት ናፅነትና ረኺብና፣ ዋላ ንሶም ምሳና ሓፈት ኢሎም ገለ ዘምፅዋስ ንዓ ክፅይቁዋ ድሕሪ መፂኦም ሰኣታ ተመሊሶም ኢኻ ትብል ዘለኻ። መን እዮም እንተኢሎም እሶም በቃ ንዖም ምግሳሞም ገለ ኢኻ። ብዙሕ ፖለቲካ ዘድልያ ኣይኮነትን። ኣበይ ክንከደሎም ኢና እሞኒ? እቲ ዋርሳይ እኮ ናበይ ክኸይድ እዩ እሞኒ? ካብ ዓዲ ሓሊፉስ ናበይ ክኸይድ? እንታይ ከረጋግፁ እዮም ደልዮም ደኣ? ንሕናስ ብድለየና ዋላ ኢታይ ትምራሓና ዋላ ገለ ምራሓና ብድለይና ንምራሕ ስርዓት ናይ ኤርትራ ክንቅይሮ ኢና። እንታይ ገደሶም? ደቦም ጠፊእዎም ኣይኮን፣ ይፈልጥዎ እኮ እዮም ካብ ቀደሞም። እቲ ሽግር በቃ ንሕናስ መዓት ፋካ ረኺብና ኣለና፣ ኣጆኹም ኢላና ኣላ። ነዚኦም ኣቢርና ንዓና ድመስል ክስታይ ጌርና ኮይሶም እናተባሃልና ደይ ንኸይድ ምስኦም። ዋይ ከምኡ እዚ ዝፈጠሮ ሽግር ኣብ ዘየድሊ ሃልከትከት ኣትዩ። ዋርሳይ ከዓኒ ንሕና ካብዚ መደብና ኣዳሊና ከይድና እንታይ ኢኻ እሞ ትብሎ እቲ ሽዑ ዝነበረ ሰራዊት? ኣጋጣሚ ኣነ እዛ ቀዳመይቲ ዝኸድናላ ንዓሰብ ኢና ከይድና። በዚ ኣይንረኣዮ መርከብ እንዳገላበጠትና እያ ከይዳ ማዕበል በርቲዑ። ኣብቲ ግንባር ከይድና ክነርኢ ከለና ዝነበረ ሞራል ግን እንታይ ኢኻ ክትዛረበሉ እሞ ነቲ ሞራል ጥራሕ? ካብኡ መፂና መረብ ሰቲት ብምሉኡ በፂሕናዮ። ብምሉኡ ከዓ ወኒ ስለ ዝነበሮ ብወኒ ስለ ዝተዋግአ እዩ እምበር ወያነ ደኣ እታ ዘበነ ስልጣና ሓፃር እያ እኳ ክንብላ ኣይንኽእል ኢና። ካብ ናይ ደርጊ እኮ ንሱ ነዊሕ ገዚእዋ ንኢትዮጵያ። እዚ እኮ ማእርያ ዘይብሉ ጁጅ ማጁጅ ናይ ኢትዮጵያ ኣኽቲቱ ዝከኣሎ ገይሩ ኩሉ እኮ እዩ ዝገበር ነይሩ። ግን እቲ ሓያል ሞራል፣ እቲ ሓያል ትብዓት ስለ ዝመኮቶ እኮ እዩ እምበር፣ ወያነ ደኣ ቀባሮ ዝበሃሉ ከማን ክንዲ ክልተ ኤርትራ ድኾኑ ምፅኡ ነይሩ። ቀባሮ። ቀባሮ። ተቐባሮ ክንዶም እቲ ሞራል እቲ እንዲ ደኣ ነቲ ኣብ ማይ ኣእትይዎ ደቂሱ ዘሎ። ኩሉ እኮ ገግዚኡ ተበሊዑ ዝጠፍእ ዘሎ ቀሊል ሓይሊ ኣይኮነን። እቲ ምስ ሞራሉ፣ እቲ ምስ ትብዓቱ ዝነበረ ሓይሊ እኮ እዩ ተማሊእዎ ድኸይድ ዘሎ። ስለዚ ከቢድ ዝኾነ ክስታይ እዩ ነይሩ። እቲ ሞራሉ ዋላ እቲ ድሌቱ፣ እቲ ባህጉ፣ እቲ ንእስነቱ ናይ ብሓቂ ዘሐጉስ ሰራዊት እዩ ነይሩ። ብጣዕሚ ደስ ዘብል። ሕጂ ብብዝሒ ንራኸብ ኣለና። ኣብ ብዙሕ ስራሓት፣ ኣብ ብዙሕ ስራሕ ይርእየካ ኣለኹ። ባራኪዮ ብትኽክል ሙሉእ ብሙሉእ ናብዚ ሞያ ዓቲቡ ሒዙ ዘሎ እዩ ዝመስል ዘሎ። ኣብ ዳይሬክቲን እውን ንርኢ ኣለኹ ገለ። እስከ እቲ ዕላማ ናበይ ንምብጻሕ እዩ? እንታይ ናኻ ክንጽበ ካብዚ ዝመጽእ ዘሎ ግዜያትካ? እሞ ኣንታ ምስራሕ ደኣኒ እንታይ እሞ ሕጂ እንታይ ኣለና መስለካ? ኣነ እኮ ይጽሕፍ ዋላ ኸ ይጽሕፍ እየ። ብዝኾነ ግን ኣነ ኩሉ ግዜ ንስራሕ ድሉው እየ። ኣየዕረፍኩን ከዓ ክሳብ ሕጂ። ሕጂ ከዓ ብዝሓየለ መንገዲ ስራሕና ክንቅጽል ኢና። ብድላይ መንገዲ ከዓ ክሰርሕ እኽእል እየ። ተደልየ ብዳይሬክተር ክሰርሕ እኽእል እየ፣ ተደልየ ብተዋሳኣይ ኮይነ ክሰርሕ እኽእል እየ። ግን ብተዋሳኣይ ኮይነ የድምዕ ዝብል እምነት ስለ ዘለኒ ነቲ ድርሰተይ ስደ ይቅበሎ። ኣንታ ካብ ዝለዓል ይብሉኻ። ኣነ እቶም ደረስቲ ዝኣምነሎም ሰባት ክመፁ ከለዉ ይቕበሎ። እቲ ስምዒታት ከምኡ እዩ። ከምኡ እዩ። ስለዚ ኣነ ንዝኾነ ነገር ቅሩብ እየ፣ ሽግር የብለይን። ሕጂ እውን ክንሰርሕ ኢና፣ ሽግር ዝበሃል የብልናን። ብጣዕሚ እየ ደመስግን ባራኪዮ። ቅድም ብምሉኡ ተዓዛቢና ቻው ምባለይ፣ ንዓኻ ኣኽቢርካ ኣብዚ ተረኺብካ ዘለካ ተመክሮ ከተካፍል ፍቓደኛ ምዃንካ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛብን ብልቢ የመስግነካ ባራኪዮ። ኣነ እውን ነዚ ዝሃብካኒ መደብ ዘለኒ ዓቕሚ ብንእሽተይ ዓቕሚ ክገልፅ ዕድል ንምርካበይ ከየመስገንኳ ክሓልፍ ኣይደልን። ቴንክ ዩ ባራኪዮ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ዋካ ቲም ዘቕርበልኩም ዘሎ ቶክ ሾው እዩ። ከምዚ ዝረኣኹሞ ምስ ዓብን ፍትውን ዝኾነ ስነ ጥበባዊ ርእሶም ተወልደ ብርሃን ባራኪዮ ኢና ኣምሲና። ብኻልእ ትሕዝቶ ብኻልእ ፕሮግራም ክሳብ ንራኸብ ሰሰናዩ።